እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምነ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳንን ስድራ ቤት ንኣምላኽን ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩምን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም። ስድራ ቤት ኣምላኽ። ከመይ ደስ ዝብለኩም እዛ ቃል እዚኣ። እስኪ ናይ ጸሎት ኮንኩም ቅርብ ኣሕዋትና ክሳዕ ዝቀራርብዎ ብዛዕባ ክንሓስብ ደስ ዝብለኒ። ኣስተውዒልኩምላ ዶ ትፈልጡ እዛ ቃል? ስድራ ቤት ኣምላኽ። እንቋዕ ሓጎሰኩም ስድራ ቤት ኣምላኽ ተዝብለኩም ሰብ ሎማዓንቲ እዮም ተሓጎስኩም ዶ? እንታይ እዮም ተሰማዓኩም? ኣነ ከምዚኣ ተሰሚዓትኒ ትፈልጥን እያ። ምናልባሽ ፋሚሊ ስለ ዝፈቱ ክኸውን ይኽእል፣ I don't know፣ ወይ ከዓ ካልእ ክኸውን ይኽእል። ስድራ ቤት ኣምላኽ ምዃን ቀሊል ነገር ኣይኮነን። ኣራይ፣ ሓፂር ጸሎት ክንጽሊ ኢና እሞ ናብ ትምህርትና ክንቅጽል ኢና። ብሩኽ እግዚኣብሔር ኣምላኽና፣ ስለዛ መዓልቲ እዚኣ ድማ ነመስግነካ ኣሎና። ፍታውካ ኮይኑ ሎማዓንቲ እውን ኣብ ቤትካ ክንርከብ ስለ ዝረዳእካና ተመስገን። ዕለት ዕለት እግዚኣብሔር ምኽንያት እናፈጠርካ ንስኻ ናባኻ ተቕርበናን ተጸጋዕናን ስለ ዘለኻ እግዚኣብሔር ነመስግነካ ኣሎና። ኣብ ዓለም ካብ ዘሎ ኩሉ፣ ኣብዛ ዓለም እዚኣ ካብ ዝፍጸም ዘሎ ነገር ኩሉ እናባላህካን እናሓለኻን ሓሳብናን ቀልብናን ኩሉ እግዚኣብሔር ናባኻ ጥራሕ ክኸውን ትረድኣና ስለ ዘለኻ ነመስግነካ ኣሎና። ኣብ ጥቓና ምንም ከም ዘይኮነ፣ ምንም የጋጥም ከም ዘየሎ ኣብዛ ዓለም እዚኣ፣ ኦ ኣምላኽ፣ ኩሉ ነገር እናረሳዕና ዓይንና ናባኻ ክንገብሮ ትረድኣና ስለ ዘለኻ ተመስገን። ስለዚ ድማ እግዚኣብሔር በዚ መዓልቲ ንጽሊ ኣሎና። ከም ልማድካ ንስኻ ምሳና ክትከውን፣ ንልብና ዝኸውን ቃል ክትዛረብ ንጽሊ ኣሎና። ኩሉ እዋን ስለ ትሰምዓና ተመስገን። እዚ ድማ ስለ ሽም የሱስ ክርስቶስ ህያው ሽም ክትብል። ሎማዓንቲ ሓደ ምናልባሽ ሓሙሽተ ሽዱሽተ ሰሙን ዝኸውን ዝቕጽል ትምህርቲ ክንጅምር ኢና። እቲ ንማሃሮ ትምህርቲ ከዓ ውሉድ እግዚኣብሔር ዝብል ትምህርቲ እዩ። ክንደይ መዓልቲ ሰሚዕኩም ኣለኹም እዛ ቃል እዚኣ? እስከ ቤት ኣምላኽ ክንጅምር ከለና ንማሕበር ኣምላኽ ሰባት ዝተፈላለየ ሽም እዮም ዝጽውዕዎ። ሓቀይ ዶ? ዝዝከረኩም ኣሎ? እስከ መን ኣሎ ዝነግረኒ? ኣሾ ከለና ብዙሕ ሽም እዩ ንማሕበር ኣምላኽ። ቤት ኣምላኽ ክትከይድ ከላ ነቲ ማሕበር እንታይ ኢሎም ይጽውዑ? ዓለማውያን ማለት እዮም፣ ከባቢና ዘለዉ። ብግዜ ደርግ እንታይ ይበሃል ነይሩ? ናብ ቤተክርስትያን ዝኸይድ ኩሉ እዚኦም መጤ ሃይማኖት ንበሃል ነርና። ሓቂ ዶ? ዝሰማዕኩም ኣሎ? ካብ ደገ ኣይትርድኣና ነይራ። ቆልዑ ስለ ዝኾና መጻወቲ ንገብራ ነርና፣ መላገጺ ንገብራ ነርና። ንዓቶም ግን ካብ ደገ እምበር ናትና ኣይኮነን፣ ካብ ካልእ ሃገር ዝመጽእ እምነት ይብሉ ነይሮም። ካልእ ከ እንታይ ሰሚዕኩም ኣለኹም? ንሕብረት ኣምላኽ ዓለማውያን መንፈስ። እቶም መንፈስ ገሊኦም እንዳፈርሑ እዮም ዝብሉ፣ ሓቂ ዶ? እዚኦም ትቕረቡ ገለ ኣለዎም ምስኦም፣ እንዳ መንፈስ እዮም ዝብሉ። ገሊኦም ከዓ ብጽቡቕ ነገር። ካልእ ከ እንታይ ሰሚዕኩም ኣለኹም? መድሃኒ? መእወይቲ። መእወይቲ። ሳብካ ካብ ገለ ሰሚዖም እምበር መእወይቲ ኮና። ሓቂ ግን ሓቂ እዩ። ሰሚዕና ኣለና። ካልእ ከ? ብዙሕ ሽም ኢና ንዋብ። እንታይ? መናፍቓን? እዋ። ብዙሕ ሽም ኢና ንዋብ። ሓቂ? ኣብ መጽሓፍ ቅዱስ ግን ንማሕበር ኣምላኽ ዝእከቡ፣ ተኣኪቦም ንጎይታ ዘምልኹ ሰባት ግን ጽቡቕ ጽቡቕ ዝኾነ ሽም ኣለዎም። ክንደይ ካባና ከም ዝርዳእና ኣይፈልጥን። ከምቲ ትፈልጡ፣ ኣሕዋትና ብደጋጋሚ ዝገልጹልና፣ እዛ ናይ ትምህርቲ እዋን ናይ ስብከት ኣይኮነትን። ሕራይ? ኣብቲ ገሊኡ ሕጂ ሕቶ ዝኾነኩም ነገር ኣብ ኣእምሮኹም ክመጽእ ይኽእል እዩ። ድሓር ገዛ ከይድኩም ክትሓስቡ ምእንቲ እዮም መምሃራን ዱብ ኣቢሎም ዝሰድዎ። ማለት ኣብ 40 ደቂቕ ክትሽፍኖ ትኽእል ነገር ሓደ ሓደ ግዜ ሒደት ክኸውን ስለ ዝኽእል። ስለዚ ሎማዓንቲ ምናልባሽ ሓሲብኩም ዶ ትፈልጡ ትምህርቲ ሰምዑ ትኾኑ። ፍሉይ ትምህርቲ ኣይኮንና እንመሃር፣ ኣብ ቃል ኣምላኽ ዘሎ እዩ። እቲ ገሊኡ ድማ፣ "ዋ፣ ከምዚኣ ዳ ሓሲበ እየ ዘይፈልጥ" እትብሎ ነገር ኣሎ፣ ኣይኮነን ድዩ? ስለዚ ብዛዕባ እዚ ብዙሕ ክንሓስብ ኢና። ሰብ ብዙሕ ክጽውዓና ይኽእል እዩ ከም ሕብረት ኣምላኽ። በብውልቅና ግና እንታይ ንኣምን፣ እግዚኣብሔር ድማ እንታይ ይብለና፣ እዚ እዩ እቲ ኣገዳሲ ነገር። ብዛዕባ ዶክትሪን ኣይኮንና ክንዛረብ፣ ኣብ መጽሓፍ ቅዱስ ዘሎ ነገር ኢና ንመሃር። ግና ሓንቲ ጥቕሲ ኣላ ኣብ መጽሓፍ ቅዱስና፣ ብፍላይ ንማሕበር ኣምላኽ ብፍሉይ መንገዲ ዝገለጸት ጥቕሲ እያ። ኣስተውዒልኩም ኣለኹም? ሓደ ግዜ ህያዋን ኣእማን ትብሉ ሰሚዕኩም ኣለኹም? ህያዋን ኣእማን። ሰብ ከምኡ ኢሉ ክጽውዓካ ደስ ኣይብለካን እዩ መቸም። እምኒ ክትበሃል ጽቡቕ ኣይኮነን። ምስጢር ግን ኣሎ። ሓደ ግዜ ካልእ ከ እንታይ ተባሂልና ኣለና? ኣብታ ጥቕሲ እቲኣ። ኣስተውዒልኩም ኣለኹም? ብጀካ እምኒ እንታይ ተባሂሉ? ጥሪት ኣምላኽ፣ ቅዱስ ህዝቢ፣ ውሉድ ኣምላኽ። እዚኦም ኩሎም ሕጂ ብዙሕ ሽም እዩ ዘለዎም ኣብ መጽሓፍ ቅዱስና፣ ብዙሕ ትርጉም ድማ ኣለዎ እግዚኣብሔር እዚ ቃል እዚ ክዛረብ ከሎ። ኣብዘን ዝቕጽላ ሓሙሽተ ሽዱሽተ ሰሙናት እምበኣር በብሓንቲ እዚኣተን ክንሪአን ኢና። ዘመኑ ዝኣኸለ ይመስለኒ ኣሕዋተይ። ምናልባሽ ብዙሕ ዶኪመንታሪ፣ ብዙሕ ታሪኽ ምንባብ ስለ ዝፈቱ ግዜ ክረክብ እንከለኹ መስደመም ዝኾነ ነገር እዩ። ምናልባሽ ገሊኡ ዝሰምዖ ከለኹም ንገሊኦም ሓድሽ ክኾነኩም ይኽእል እዩ። ኣብ ከባቢና፣ ኣብ ቴሌቪዥን፣ ኣብ ጎረቤትና፣ ኣብ ጽርግያ፣ ኣብ ጋዜጣ ዝንበብ ነገር፣ ዋላ ኣብ ሃገርና ዝግበር፣ ኣብ ከባቢና ዝግበር፣ ኣብ ዓለምና ዝግበር ዝኾነ ይኹን ነገር ሕስብ ክተብል ከለኻ ግን፣ ዋ፣ እዚ ድኣ ምስጢሩ እንብሎ ነገር ብዙሕ እዩ ዘጋጥመና። ብቓል ኣምላኽ ንኹሉ ነገር ክትሪኦ ከለኻ ግን ኣሕዋተይ ጽቡቕ እዩ። ክንደይ ካባኻትኩም ናብ መቕደስ ኣምላኽ ብዚኣ እግርኹም እትው ክትብሉ እንከለኹም ልብኹም ሃፈጽ ይብለኩም፣ የፍርሓኩም፣ ኣይርዳእናን። ኣብ ገጽ እግዚኣብሔር ኣምላኽ ክትቀርብ ከለኻ ግና ቀሊል ኣይኮነን። በዚ ምኽንያት እዚ እምበኣር ምእካብና ቅዱሳን ክእከቡ እንከለዉሲ ትርጉም ከም ዘለዎ ብእውነት ብኽፉእ ዘይኮነሲ እናፈራሕና ክንወጽእ ካብዛ ርእሲ እዚኣ ደስ ይብለኒ ከማይ እናኮንኩም። እግዚኣብሔር ከምዚ ዝርእየኒ፣ ሽመይ ከምዚ እዩ፣ ክርስትያን ምዃን ማለት ከምዚ እዩ ክንብልሲ ከምዛ ሓፍትና ተጸሊና ነበረት ዓንተወይ ብእውነት መሰጋገሪ ክኾንና ነፍሲ ወከፍና። እግዚኣብሔር ብዙሕ ኣሳጊሩ ምሻ ዘምጽእካ ንጽባሕ ድማ ከምኣ ኣላታ፣ ንዓመታት ድማ ከምኡ። ስለዚ ነፍሲ ወከፍ መዓልቲ ሲ ንነፍሲ ወከፍና ጽቡቕ ናይ መሰጋገሪ ክትከውን ደስ ይብለኒ። ሓደ ግዜ ኣብዛ ጥቕሲ ክንሪአና ኣብ ቀዳማይ ጴጥሮስ ምዕራፍ 2 ካብ 5 ክሳብ 10 ዘሎ ይዛረብ ዘለኹ። ህያዋን ኣእማን ኢሉ ንሕብረት ኣምላኽ፣ ህዝቢ ኣምላኽ ኢሉ፣ ሕሩይ ወለዶ ኢሉና፣ ናይ መንግስቲ ክህነት ኢሉና፣ ቅዱስ ህዝቢ ኢሉና፣ ጥሪት ኣምላኽ ኢሉና፣ ምሑራት ህዝቢ ከኣ ኢሉና ኣብቲ መወዳእታ፣ ወይ ከኣ ምሕረት እተቐበልኩም ህዝቢ ኢኹም ኢሉ። ኣሕዋተይ ሓንቲ ቃላት ወይ ከኣ ክልተ ቃል ዘለዋን ሓረግ ይመስላ እዚኣተን ብዙሕ ምስጢር ግን ኣለወን። ንሎማዓንቲ እታ ቀዳመይቲ ኣርእስቲ ጥራሕ ኢና ክንሪኣ፣ እታ ህያዋን ኣእማን እትብል ኣርእስቲ። እምኒ ክትብሎ ከለኻሲ ምናልባሽ ሓንቲ ነገር ኣስተውዒለ ኣነ። መጽሓፍ ቅዱስ ዕሙቕ ኢልካ ምጽናዕ ስለ ዝፈቱ፣ ናብ ቃል ኣምላኽ ክሪኦ ከለኹ ሓደ ነገር ኣስተውዒለ። ገዛ እንተዝበሃል ሕጂ ኣብ ኣእምሮና እንታይ ዝመጽእ? ኣብ ከባቢና ዘሎ ገዛ፣ ሓቂ? ክዛረብ እንከሎ ግና ኣብቲ ዘመን እቲ ዝነበረ ኣባይቲ እዩ። የሱስ ክርስቶስ መሰረት ክብል ከሎ፣ ሕጂ ንሕና መሰረት ኢልና ንሓስብ ከለና፣ ኦፍ ኮርስ ኩሉ ገዛውቲ ናይ ቀደም ይኹን ናይ ሕጂ መሰረት ኣለዎ። ግን ኣብቲ ዘመን እቲ ግና ፍልይ ዝበለ ትርጉም ኣለዎ። ጎይታ እምበኣር እዚ ኣብ ጴጥሮስ ኣብ ቃሉ ህያዋን ኣእማን ኢሉ ብዛዕባ ሕብረት ኣምላኽ ክዛረብ እንከሎ፣ እታ እምኒ ትብል ዓባይ ምስጢር ኣላታ ማለት እዩ። ኣብዚ እዋን እዚ ድማ ኣዝያ ኣገዳሲት ኣርእስቲ ትመስለኒ። ንእሽተይ ኣብነት ክበኩም፣ ኢንጂነር ኣይኮንኩም፣ ብዛዕባ ገዛ ምስራሕ ምኹዓት ብዙሕ ኣይፈልጥን እየ። ግናኸ የሱስ ዝበሎ ቃላት ትርጉም ኣለዎ ኢለ ስለ ዝሓሰብኩ ኣርባዕተ ነገር ኣስተውዒለ። የሱስ ብዛዕባ ጥዑይ ህንጻ ክዛረብ ከሎ ኣብ ማቴዎስ ምዕራፍ 7 እንታይ ኢሉ? እቲ ጥዑይ ሃናጻይሲ እንታይ ይገብር ኢሉ? ኣዕሚቑ ይኹዕት፣ ከውሒ ምስ ረኸበ ድማ ኣብቲ ከውሒ ይስርት ኢሉ። ንእሽተይ ፍርቂ ሜትሮ ኩዒቱ ገዛ ዝሰርሕ የለን። ፍሒሩ ህንጻ ከውሒ ምስ ረኸበ ኣብኡ እዩ ዝሃንጽ ኢልዎ። ደሓር እምነ መኣዝን ኢሉ ኸኣ ተዛሪቡ ኣሎ የሱስ ክርስቶስ። እቲ ንስኻትኩም ዝነዓቕክዎ እምነ መኣዝንሲ፣ እምኒሲ፣ የሱስ እግዚኣብሔር እምነ መኣዝን ገይሩ ኣቖሞ ኢሉ የሱስ ብኣፉ ክዛረብ ከሎ ንርኢ። ደሓር እንደገና ኸኣ እቲ እምነ መኣዝን እንድሕር ኣቒምካ ኸኣ ትኽ ኣቢልካ ምህናጽ ከም ዘድሊ ድማ ቃል ኣምላኽ ተዛሪቡና ማለት እዩ። ስለዚ ኣብ ብዙሕ ህንጻ ኣብ ከባቢና ንርኢ ኣለና። ምናልባሽ 20 ዓመት ኣብዚ ዝነበርኩም ሰባት ሽዑ ንፈልጣ ናይሮብን ሕጂ ፍልይቲ እያ። ገሊኡ ዶ ርኢኹም ኣለኹም? ዋላ ርሑቕ ከይከድና በዚ ትስራሕ ነበረት ህንጻ፣ እቲ ተዃዒቱ ነበረ ጉድጓድ ንመሰረት ርኢኹሞ ዶ? ግርመካ እዩ። እዚስ ንምንታይ ኢኻ ትብል? እቲ ምዕማቑ ናይቲ መሰረት። ኣብ መጽሓፍ ቅዱስ ብዛዕባ መሰረት ብዙሕ ተዛሪቡ ኣሎ። ሓደ መዓልቲ የሱስ ብዛዕባ ርእሲ መኣዝን ከምዚ መሲሉ፣ እቲ ነደቕቲ ዝነዓቕዎ እምኒ ንሱ እንታይ ኮነ? ርእሲ መኣዝን ኮነ። እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ እትብል ጽሕፈትሲ ከቶ ዶ ኣየንበብኩምዋን ኢኹም? ነዚ ምስላ እዚ ብዛዕባኦም ከም ዝበሎ ፈሊጦም ነበሩ እሞ ክሕዝዎ ደለዩ። ነቶም ህዝቢ ፈሪሖም ግና ሓዲጎምዎ ኸዱ። እንታይ ኣፍሪሓቶም ኢልኩም ትሓስቡ? እንታይ ዘሕርቕ ነገር ኣለዎ? እምነ መኣዝን ስለ ዝበለሲ ነደቕቲ ዝነዓቕዎ፣ ነደቕቲ ኢሉ ስለ ዝጸረፎም ዶ ኸውን መስለኩም ኣሕሪቓቶም? ዋላ ኖ ደሓን ነደቕትስ ይበለና ደሓን። ግን ንመን ኒዕቕና ንሕና? ኣይነይቲ ኣሕሪቓቶም ኣይፈልጥን፣ ክቐትልዎ ክሳዕ ዝደለዩ ኮይኖም ግን ናይ ብሓቂ እያ ነዲራቶም። እንታይ ነዲራቶም መስለኩም? ታሪኽ ክበኩም ንእሽተይ። ህንጻ ክሰርሑ እንከለዉ፣ ዋላ ኣብ ዘመን እዚ ማለት እዩ፣ ምስ መሰረት ምስ ኮዓቱ፣ ጉድጓድ ምስ ኮዓቱ፣ ኣብቲ ከውሒ ምስ በጽሑ ክህንጹ ይጅምሩ እሞ፣ ድሓር ካብቲ ጉድጓድ መሊኦም፣ መሊኦም፣ መሊኦም ኣብቲ ለቨል ናይቲ ባይታ ምስ በጽሑ፣ ኣብኣን ኣብ ልዕሊ እታ መሰረት እምነ መኣዝን የቑሙ ነይሮም። ስእሊ እንተሊኒ ክርእየኩም እየ። እታ መኣዝን እንታይ ትጠቅም መስለኩም? ኣብታ ኩርናዕ ምስ ኣቐመጥዋ፣ እታ ትስራሕ ህንጻ እንድሕር እታ እምነ መኣዝን እንድሕር ቁሩብ ጥምዝዝ ኢላ፣ ካብቲ መሰረት እንድሕር ተፈልያ፣ እንደን ትስራሓ እተን ክልተ መንደቕ ኣብታ መኣዝን ዝራኸባ ጎቦ ኮይነን ክዓብያ ማለት እዩ፣ ከምዚኣ ኢለን። ድሓር ኣብ ላዕሊ ዋላ ከተዕርያ እንተፈተንካ ኣይትኽእልን እያ፣ እታ መሰረት ተባላሽያ ስለ ዘላ። ሕጂ እታ እምነ መኣዝን ትብል ነገር፣ ኣዝያ ኣገዳሲት እያ ንኣይሁድ ማለት እዩ። ኣነ እምነ መኣዝን እንድሕር ኢሎም ሲ እንታይ ዝብሎም ዘሎ ማለት እዩ? ኣባይ ተዘይሃኒፅኩም፣ ኣነ ተዘይቆምክዎ፣ ኣብ ልዕለይ እንተዘይሃኒፅኩም ሲ ኣኺልኩም እዩ ማለት እዩ። እዚ ኩሉ ዓመታት ህንፃ ስርሑ ዋላ ገለ ግበሩ ሲ ትርጉም የብሉን እዩ ዝብሎም ዘሎ። ስለዚ ብመሰረቱ እንታይ ዝብሎም ዘሎ ማለት እዩ? እምነ መኣዝን እንተ ደኣ ነቲ ቀፂሉ ዝመፅእ ህንፃ መናድቕ እንተ ደኣ ትኽ ኣቢሎ ዝገብር ኮይኑ፣ ኣነ እምነ መኣዝን እንድሕር ኢሎም ከ ኣባይ እንድሕር ዘይተሰሪቱ ከዓ ኣኺልኩም እዩ ዝብሎም ዘሎ። ዓመታት፣ ኣማኢት ዓመታት ዝኣመኖ እምነት ኣይሁድ ብሓንሳብ ብሓንቲ ቃል ኣፍርስ ዘብሎ ዘሎ ማለት እዩ። እምነ መኣዝን። ስለዚ የሱስ ሓቂ እዩ። ስለ ዝነዓቕኩሞ፣ ከምዚኣ ትብል ጥቕሲ ሲ ኣየንበብኩሞን ኢሉ ክዛረብ እንከሎ ንርኢ። ስለዚ የሱስ ባዕሉ እዩ ምፅዋ እታ ርእሰ መኣዝን ትብል። ጴጥሮስ ጥራሕ ኣይኮነን ተዛሪቡ። ድሓር እንደገና ከዓ ኣብ ትንቢት ከም ዝነበረ ከዓ ንርኢ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ ድልዱል ዝመሰረቱ፣ ድሓር እንታይ ኢሉ? ክቡር እምነ ኩርናዕ ኣንብር ኣለኹ። ብኡ ዝኣምን ከዓ፣ ናይ መፅሓፍ ቅዱስ ቋንቋ ሓደ ሓደ ግዜ ኣይሐጉሰኩም? ብእውነት ናይ ልበይ ነዛ ቃል እዚኣ ከም ባህሎ ናይ ብሓቂ እያ ትገርመኒ። ብኡ ዝኣምን ከዓ ልቡ ሸርተታት ኣይብልን እዩ። ስለ ዝኣመነ እምነ መኣዝን ሒዙ ስለ ዘሎ ሲ፣ መሰረቱ ደው ኢሉ ስለ ዘሎ ሲ፣ ዋላ ዝጥምዝዝ እንተመፀ፣ ንፋስ እንተመፀ ሲ፣ ኣይክሃድምን እዩ። እቶም ዝመፁ ዘጓይዎ ደኣ ሃድሙ መዓልቶም ሓልዮ እምበር፣ ንሱ እንታይ ይኸውን እዩ? ኣይሃድምን እዩ። ኣብ 91 መዝሙር ዳዊት ርኢና ኣለና። ሓቀይ ኣብ የማንካን ኣብ ፀጋምካን ኣላፋት ኣሽሓት ክወድቁ እዮም፣ ኣባኻ ግን እግዚኣብሔር እንድሕር ከድሕነካ ደልዩ ሲ፣ ስለምንታይ ፈርፈር ዘብለካ? እቲ ዘጓየካ ነገር ናብ ጥቓኻ ክሳዕ ዝቐርብ ስለምንታይ ይፅበ? ብማዕዶ ከሎ ዶ ይሰጎ? ከርእየካ ደልዩ ንስኻ ምስኦም ዘሎ ኣብ ልዕሊ እምነ ኩርናዕካን መሰረትካን ኣብኡ ምዃኑ ከርእየካ ኢሉ እምነትካ ከፅንዕ ኢሉ እንታይ ይገብር? ነገራት ኩሉ ክሳዕ ጫፍ ዝበፅሓካ፣ ከፅድፈካ ክሳዕ ዝደሊ ይበፅሕ እሞ፣ እንታይ ይገብር? ፀገም የለን። ክትሪኦም ኢኻ ክወድቁ ከለዉ፣ ኣባኻ ግን ዋላ ኢንች ይብፃሕ ኣይክጎድኣካን እዩ። ስለዚ ኣብቲ እምነ ኩርናዕ ኣብዚ የሱስ ዝኣመነ ኩሉ እዚ ብትንቢት ተነግረ እዩ። ቅድሚ 700 ዓመት እንታይ ዝብል ዘሎ? እንታይ ክኾንን እዩ? ኣይክሃድምን እዩ፣ ኣይክፈርሕን እዩ፣ ኣይክጃጅን እዩ ማለት እዩ። ጴጥሮስ ከዓ ብዛዕባ ርእሰ መኣዝን እንታይ ኢሉ ሓደ መዓልቲ? እቲ ንስኻትኩም ነደቕቲ ዝነዓቕኩምዎ እሞ ርእሲ መኣዝን ዝኾነ እምኒ መን እዩ እሱ? የሱስ። ዘመናት እዞም ሰባት እዚኣቶም ሲ ኣማኢት ዓመታት ኣይሁድ እታ ቅንዕቲ እምነት እያ ኢሎም ይኸዱ ነይሮም። ሓደ ንየሱስ መፀ ግን ብዚኣ ምኽንያት ኩሉ ነገር ፋሕ ኢሎም። ከመይ ገይሩ የሱስ ሓደ ሰብኣይ ንኹሉ ነገር ይትክእ ኢሎም ሓሲቦም። የሱስ ምስ ጴጥሮስ ክምስክረሎም ከሎ እንታይ ኢሉ? እዚ ንሱ እዩ። ምስ ቀተልዎ ዝዓረፉ መሲሎም፣ ምስ ሰጎግዎ ዝዓረፉ መሲሎም። ዋላ ይሙት እምበር ካብ ትንቢት ዝተነገረሉ ምሳኹም ዝተመላለሰ ቀቲልኩሞ ንሰማይ ዝዓረገ ብመንፈስ ናቱ ከዓ ንመላለስ ዘለና ንሕና ንሱ እዩ። ንሕና እውን ዋላ ተቐተልኩሞ ተሰጎግኩምና ሲ እንታይ እዮም ዝብሉ ዘለዉ? መልሓስና ኣይንቕይርን ኢና። ስለዚ ኣብ ሓንቲ መጠቓለሊት ተብፅሓና ማለት እዩ። እዚ ኩሉ ብትንቢት ዝተባህለ ሃዋርያት ዝመስረትዎ የሱስ ባዕሎም ዝበልዎ ኣብ ቀዳማይ ቆሮንቶስ ምዕራፍ 3 ካብ 9 ክሳዕ 11 ተጠቕሊላ ንረኸባ ማለት እዩ። ብዘይ እቲ ስሩት መሰረት ንሱ ከዓ የሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን። ሓቲ ኣብዚ ዓለም እዚኣ ከመይ ዜና ከም ትከታተሉ ኣይፈልጥን። ንሽም የሱስ ካብዛ ዓለም እዚኣ ክህስስ ዝፍትን ማእለያ የብሉን። ኣይኮነን እዩ። ሰሚዕኩም ዘለኹም? ቁሩብ ኣብነት ጸኒሕ ለኸወኩም እየ። ዜና ሎሚ ሎሚ ብዙሕ ኣይከታተልን እየ፣ ግዜ እውን የብለይን፣ ግን ክሕልፍ ከ ኣይደልን እየ። ኣብ ገዛ ተሓለፈኒ ኣብ መኪና ኮይነ እየ ዝሰምዕ። ጠቕሚ ዲኹም ኣሕዋተይ፣ ነፍሲ ወከፍ ኣርእስቲ ዜና ድሕር ኣስተውዒልኩም ኣብ ዓለም ዘጋጥም ዘሎ ዝቐንጠመንጠ ሓዲግኩም ምልስ ኢልካ ኣብ ቃል ኣምላኽ ክትሪኦ ከለኻ ብዛዕባ እታ መጽሓፍ ቅዱስ ቀደም ዝተነግረልና ነገር እዩ ዘጋጥም ዘሎ። ስለዚ መሰረትካ እንድሕር ፈሊጥካ ብደገ ዝመጽእ ነገር ከኣ ኣዳዕዲዕካ ኢኻ ትፈልጦ፣ ኣዳዕዲዕካ ኢኻ ትዋግኦ። መሰረትካ እንድሕር ፈሊጥካ ግጥ ኣቢልካ ኢኻ ትሕዛ ማለት እዩ። ጎይታ ብሲምፕል ትመስል ዛንታ ከምኡ ዶ ኣይኮነን ኢሉ? ንፋስ ነፈሰ፣ ውሕጅ ውሓጀ፣ ነታ ቤት ደፍእዋ፣ ንሳ ግን እንታይ ኣይኮነትን ኢሉ? ኣይወደቐትን። ብፍላይ እታ ኣብ ሉቃስ ዘላ the same ጥቕሲ ደስ ኣይትብለካ። ከነቓንቓ ከዓ ኣይከኣለን ገለ እያ ትብል። ብዛዕባ ምንቕናቕ ኣይተዛረብ። ይትረፍ ከወደቓሲ ነታ ቤት ከነቓንቓ እውን ኣይከኣለን ኢሉ ማለት እዩ። ስለዚ ኣብ ዓለም ኣሕዋተይ ብዙሕ ነገር እዩ ዘጋጥም ዘሎ ኣብዚ እዋናት እዚ። ዘርዚረ በብሓደ ክርእየኩም እየ ዝጸንሕ ኢለ። እንድሕር ሕስብ ኣቢልኩሞ፣ ንነፍሲ ወከፍኩም ሓደ ሰብ መጺኡ እንተዝሓተኩም ሲ፣ ስለምንታይ ኢኻ ንየሱስ ክርስቶስ ትኣምን? ካብዚኦም ኩሎም ኣብ ዓለም ዘለዉ ሲ ብምንታይ እዩ እዚ የሱስ እዚ ንዓኻ ፍሉይ እንተዝብለኩም፣ ስለማዓንቲ መልሲ ዘላትኩም? ዋዛ ይመስል። ስለምንታይ እዩ ዝሓተና ዘሎ ክትብሉ ትኽእሉ ኢኹም ኣሕዋተይ። ጽንሕ ኢለ ክዛረበኩም፣ ያው ግዜ ስለ ዝወስድ ዘሎ መዓልቲ ቀልጢፍ ኢልና ኢና ክንውድእ። ስለምንታይ ግን ኣብዚ ዘመን እዚ ንየሱስ ኢልና ዝሰገድና፣ ንኣምላኽና፣ ንኣምላኽ ንስዕብ ኢና እናበልና ሲ፣ እዚ ሕቶ እዚ ኣብዚ ዘመን እዚ ስለምንታይ ኣገዳሲ ዝኾነ? ንየሱስ ንኣምን፣ ንመን ንኣምን? ነፍሲ ወከፍ ከቢልኩም ትምልሱ ንፈልጥ እያ። ኣነ ከማይ ኢለ ክምልስ። ኣብዚ ዓለም ዘጋጥም ዘሎ፣ ዝመሃር ዘሎ ትምህርትታት እንድሕር ርኢኻ ግን፣ ኣዝዩ ብዙሕ ዘሰክፈካ እዩ። ገዛ ምስ ከድና ሓደ ግዜ ከም ኣመንቲ ብዙሕ ንዝምር ኢና፣ ጽቡቕ እዩ፣ ደስ እዩ ዝብል ኣሕዋተይ። ሓደ ግዜ ግን ኣብቲ መሰረታዊ ዝኾነ ናይ መሰረት ትምህርቲ ከይተፈለጠና ሸተት ኢና ንብል፣ ንዝንግዕ ኢና። ብደገ ዝመጸ ንፋስ ክመጽእ እንከሎ ሽዑ እንታይ ንኸውን ስሉ ካብ መሰረትና ቁሩብ ዝዘይት ንብል ንኽእል ኢና። ጴጥሮስ እምበኣር የሱስ ኣብ ትንቢት ብተደጋጋሚ እዚ ኩላቶም የሱስ እዩ እቲ ርእሲ መኣዝን ምባሎም መሰረት ብዙሓት ክስርቱ ይኽእሉ እዮም። እታ ርእሰ መኣዝን ድማ ካብ ካልእ ኣምጺኦም ከቑሙ ይኽእሉ እዮም። ጥዒት እንድሕር ኮይና እታ ኩርናዕ እምኒ ድማ፣ እቲ ዝህነጽ ህንጻ እንታይ ክኸውን? መሰረት ካልእ ክኸውን እዩ። ተጠምዚዛ እያ ትዓቢ እሞ ምውዳቕ ኣይተርፋን እዩ ሓደ መዓልቲ እዩ ዘሎ። እንድሕር እታ መሰረት እንድሕር እታ ኩርናዕ እንድሕር ትኽ ኢላ ኸዓ ኣብኣ እንድሕር ተሰሪቱ ንሳ ስለ ትመርሖ ነቲ ዝህነጽ ዘበለ ነገር ኩሉ እንታይ ይኸውን ኢሉ? ኣይትፈርስን እየ ዝብል ዘሎ። ስለዚ ኣሕዋተይ ብዛዕባ እዚ ኣዚና ክንግደስ ይግባኣና። ሓንቲ ስእሊ ክርእየኩም እሞ ሒደት፣ ኣብ ዓለምና ብዙሕ ግዜ ርኢና ኣለና። ከቢድ ዝመስል ህንጻታት ሓደ መዓልቲ ከማን ክወድቕ ኢልካ ዘይትሓስቦ ህንጻታት ኣብ ብዙሕ ሃገራት ገይሽ እንከለኹ ብጣዕሚ ደስ ደምመካ ነገር ትርኢ ኢኻ። ድሓር ከፍርስዎ እንከለዉ ትርኢ። ኣብ ብዙሓት ሃገራት እየ ኣለኹ። ኣብ እስያ ዋላ ኣብዚ እውን ሓደ ግዜ ዝከረኒ ኣብ ታንዛንያ 97 ይመስለኒ ብስራሕ ከድናሲ ኣብቲ ጥቓ ዝነበርናዮ ሆቴል ሰብ የብሉ ገለ የብሉ። ዘይተጋግየ ሸሞንተ ትሽዓተ ፒያኖ እዩ ዝኸውን እቲ ሆቴል። ክጽብቕ መዓት እዩ ብደጊኡ። ድሓር ሰብ ከኣ ዝቐርቦ ዘይብሉ ኣብቲ ቢች እዩ፣ ኣብቲ ጥቓ ባሕሪ እዮም ገይሮሞ። ድሓር ተር ኢልና ተረኣ ከኣ ብዙሓት ሆቴላት ድማ ከምኡ ነይሩ። ድሓር ንዕል ኔርና፣ እንታይ ኮይና ሰብ ዘይብሉ ጽምጽም ኢሉ እዚ ሆቴል ኢለ ሓቲተዮ ንሓደ ካብቶም መሳርሕተይ። ኖ፣ ኖ፣ መንግስቲ ሰብ ከይኣትዎ ኢሉስ፣ ከልኪልዎ እዩ። እዚ ንሆቴል ከይከውን ኢሉስ ደው ኣቢልዎ ኢሉ። እንታይ ተበልኩ፣ ክስራሕ ከሎ ቀደም ኢሎም ናብቲ ባሕሪ ኣጸቢቖም ኣቕሪቦም። እቲ ሰብ ክሕጎስ ብባሕሪ ኢሎም ሓሳባቶም መስለኒ። ናብ ባሕሪ ኣጸቢቖም ስለ ዝሃነጽዎ፣ እቲ ባሕሪ ድማ ማዕበል ስለ ዘለዎ ሲ በብቑሩብ እናባሕጎጎ ስለ ዝመጸስ፣ ሓደ መዓልቲ ምውዳቑ ኣይተርፎን ኢሎም ስለ ዝኣመኑ ብሕጊ ከልኪሎሞም። እዛ ሆቴል እዚኣ ሰራሒት ኢሎም ትር ኢሉ ሆቴላት ገርመኩም። ኣዝዩ ክቡር ሆቴላት እዩ። መሰረት እንድሕር ዘይጥዒ ዋላ እቲ መልክዑ ጽቡቕ እንከሎ፣ እቲ ህንጻታት ደስ እናበለ ሕብርን ገለመለን እንከሎ ምውዳቑ ኣይተርፎን እዩ ማለት እዩ። ሕጂ ኩሉ ሰብ ይፈልጥ እዩ ብዛዕባ እዚኣ። ኣይኮነን ድዩ? ትማሊ ምሸት ስእሊ ይርኢ ነይረ ኣብ ኢንተርነት ኣብ ቻይና ዘጋጠመ፣ እንድሕር ኣላት ንጸኒሐ ክርእየኩም እዩ። መስደመም እዩ እቲ ስእሊ። ዳርጋ 12 ዘይተጋግየ ፒያኖ ህንጻ ትኽ ኢሉ ነይሩ ሲ፣ ከምዚ ኢሉ ትሪኦ ከለኻስ ከምዚ ደኺሙ ዘሎ ሰብ ዝድቅስ ዘሎ፣ ብምልእታ እታ ፒያኖ እኳ እያ፣ እታ ህንጻ ከምዚ ኢላ ሲ ለጥ ኢላ ንጎኒ። ድሓር ናይ ብሓቂ ገሪሙኒ። ሓደ እንታይ ኮይና ኢኻ ደሽደሽ ኢላ ዘይፈረሰት ኩላ ኢለ ሓሲበ። እቲ ሓደ ወገን ከኣ ከመይ ገይሩ ክሳዕ ክንድዚ ይወድቕ ብሓንሳብ ሓጺር ግዜ ኢለ ሓሲበ። ድሓር ተረኣኽዋ፣ እታ ምስጢራ ሓንቲ እያ ነይራ። ድሓር ናይ ኢንጂነሪንግ ዌብሳይት ስለ ዝነበረ ከብርሆ ከሎ እንታይ ኢሉ መስለኩም? እዚ ህንጻ እዚ ኣብቲ ላዕሊ መሰረቱ ጽቡቕ እዮም ገይሮም። ብጣዕሚ ጽቡቕ ሓጺን ተገጣጢሙ፣ እቲ መስኮት ገለ ነቕ ኣይበለን። ከውድቕዋ ተደልዩስ ኩለን ተተሓሒዘን እየን ወዲቐን ከምዚ ኢለን ኣይፈረሳን። ኣብታ መሰረት ግን ኢሉ እቲ ህንጻ ከምዚ ገይሮም ዝሰርሕዎ ሲ ሓደ ዝሃንጽ ቦታ ስለ ዝጸወም እቲ ከባቢ ኣብዚ ቤዝመንት እዩ ዝበሃል፣ ትሕቲ መሬት ናይ መካይን ጋራጅ ክሰርሕ ኢሉ ሲ ኣብ ጎኒ እታ ህንጻ ኣዕሚቑ ኩዒቱ ኢሎ። ሕጂ ኣዕሚቑ ምስ ኮዓተ ናቱ ምስታ ህንጻ ተተሓዘ እኮ ኣይኮነን፣ ናቱ ካልእ ፕሮጀክት እዩ። ኣዕሚቑ ስለ ዝኮዓተ ኢሎም መሰረት ስለ ዝጽንሕ ሕጂ እታ ህንጻ ናብ ብዚ እንድሕር ተኳዒቱ፣ ከምዚ ሓደ ሰብ ብድሕረይ በዚ ተኳዒቱ ማለት እዩ እኮ። ናብዚ ክዘዝየ ማለት እዩ። ብምልእታ እታ ህንጻ በቲ ዝተኳዕተ ነገር እንታይ ኮይና? ፈሪሳ ኢሉ። ሕጂ ከም ትምህርቲ ገይሮም እዮም ኣቕሪቦሞ። ስለዚ እምበኣር የሱስ ክርስቶስ ኣብታ ስሩት፣ ኣብቲ እምነ መኣዝን ዝኾነ ኣባይ ተሰረቱ ክብል እንከሎ፣ ኣብኡ ምስራት ጥራሕ ዘይኮነ ኸዓ እንታይ ይዛረብ ዘሎ ማለት እዩ? ምስኣ ትኸይድ ከዓ ሓንቲ ነገር ኣላ ማለት እዩ። ኣብ ከባቢኻ ዝነፍስ፣ ዋላ ንስኻ ደው ኢልካ ደልዲልካ እንከለኻ ሲ ጥንቅቕ ተዘይልካ፣ መሰረትካ እንድሕር ዘይሰሪቱ ሲ እንታይ ክኸውን ይኽእል እዩ ማለት እዩ? ከውድቐካ ዝደሊ ሲ ኩሉ ግዜ ኣሎ እዩ ማለት እዩ። እንታይ ሓሲብኩም ትፈልጡ ኣብ ዓለም ከውድቐካ ዝኽእል ነገር? ዋላ ንስኻ ደልዲልካ እንከለኻ ናትካ ዘይኮነ ነገር ብጥቓኻ ተፋሒሩ ተፋሒሩ ሲ ንእምነት ዝምልከት ነገር ከውድቐካ ዝኽእል ነገር እንታይ ትዝክሩ? ጸኒዑ ደው ኢሉ ትብሎ ኣለና እናበልካ ከለኻ ሲ ብገለ ከውድቐካ ዝኽእል ነገር እንታይ ትዝክሩ? ሕማቕ ትምህርቲ ኣሎ ሓደ ግዜ ኣይኮነን ድዩ? ዘይትጽበዮም ሰባት ሓደ ግዜ ኣብ ሓደ ሃገር ምስ ኣገልገልቲ እዛረብ ነይረ፣ ክሳዕ ሎሚ ተስደምመኒ ነገር እያ። ዓቢ ሰብ እዩ እኮ፣ ኣብ ሓደ ዓቢ መሪሕነት ዘሎ ሰብ እዩ። ሳምሃው ከመይ ኢሉ ከም ዝኣተወ ተሓስቦም ሓደ መዓልቲ ኣስደሚሞም ነቶም መራሕቲ ቤተክርስትያን ብሓሳብ። እንታይ ኢሎም፣ ኣነ ኦንሊ ጂሰስ ዝብል እምነት ነይሩ ሓደ ግዜ። ሰሚዕኩም ዶ ትፈልጡ? ስላሴ ገለ ዝበሃል ነገር የለን፣ ኣቦ ወዲ መንፈስ ቅዱስ ዝበሃል የለን። ሓደ ኢየሱስ ጥራሕ ኢሉ። ካበይ ከም ዘምጽኦ መጽሓፍ ቅዱስ ንዕኡ ዝመስል ጥቕሲ እውን የለን። I don't know, to be honest። ሰይጣን ድሕር ከም ገለ ኣእትወልካ ደልዩ ግን ተዘይተጠንቂቕካ ከምኡ እዩ። ኣብ መሪሕነት ዘሎ ሰብ ከምኡ ኢሉ፣ ካብ ስላሴስ ከምኡ ኢሉ ክሓስብ ቀሊል ዶ መስል? ኣነ ተረዳእትኒ ናይ ሓባልኩም እየ። ስቕ ኢሎም ክዛረቡ ከለዉ፣ ክነግሩኒ ከለዉ መስደማም እዩ ኮይኑኒ። ስለዚ ይትረፍ ኣብ ታሕቲ ሲ ንኹላትና ነፍሲ ወከፍና ኣሕዋተይ መሰረትና እንድሕር ጸኒዑ ኣብ የሱስ ደው ተዘይልና ሲ ኣብዛ ዓለም እዚኣ ከውድቐናን ከስንፈናን ክጎድኣናን ዝደሊ ነገር ብዙሕ እዩ ማለት እዩ። በብውልቅና ክንጥንቀቐሉ ዘለና ነገር ኣሎ። ምስ ዓበና ክንጥንቀቐሉ ዘለና፣ በብጉጅለ ክንጥንቀቐሉ ዘለና ነገር ኣሎ ማለት እዩ። ብዓብዩ ኸዓ ከምዚ ጴጥሮስ ዝብለና ዘሎ ብማሕበር እዩ ዝዛረብ ዘሎ ሕጂ። ካብ ማሕበር ድማ ክትጥንቀቐሉ ዘለካ ነገር ከኣ ብዙሕ ኣሎ ማለት እዩ። ጌጋ ዝኾነ መሰረት እምበኣር ንየሱስ ከም መተካእታ ገይሩ ዝለዓል ብዙሕ ትምህርታት እዩ ዘሎ ኣብዛ ዓለም እዚኣ። ስለዚ ክትሓስቡ ደስ ይብለኒ። እቲ ገሊኦም ብጣዕሚ ዝበልኩም ግር ክብለኩም ይኽእል ይኸውን። ንእሽተይ ኣብነታት ክንክበኩም ሎማዓንቲ ቅልጥፍ ኢልና ንውድእ፣ ድሓር ኣብታ ትመጽእ ዘላ ሰንበት ሓደ ነገር ብዝርዝር ክንርኢ ኢና። ኣርባዕተ ነገር ዘኪረ። ሓደ፣ ንየሱስ ማዕረ ኩሎም ናይ ሓሶት ነቢያት ገይሩ ዘምህር ትምህርቲ ኣሎ። ሓሲብኩም ዶ ትፈልጡ? ኖ፣ የሱስ እኮ ንኣምኖ ኢና። እወ መድሓኒ ምዃኑ፣ ከምዚ ከም ዝገበረ፣ ሕሙማት ከም ዝፈወሰ እኮ ንኣምን ኢና። ግን ኣምላኽ ኣይኮን ማዕረ እዩ። መሓመድ፣ ባሃኡላህ፣ የሱስ፣ ሙሴ፣ እዚኦም ኩሎም ሲ ሓደ እዮም። ሰሚዕኩም ዶ ትፈልጡ እዛ ትምህርቲ እዚኣ? መን ኣሎ እንታይ ምመለስኩምሉ? ሓደ መጺኹም ኢሉ፣ "ኖ፣ ኣምልኾኹም እኮ ደስ እዩ ዝብለኒ። ምሳኹም ኮፍ ኢለ ክመሃር እኮ ምንም ኣነ ንስኹም ዝፈልየና ነገር የለን። የሱስ ኣምላኽ እዩ ክትብሉ ከለኹም ግን ርእሰይ ትዞረኒ። ንኣምላኽ እኮ ኢኹም ትጸርፍዎ ዘለኹም" እንተ ዝብለኩም ሓደ፣ እንታይ መልስኹም እንታይ ምኾነ? ዘይጋጠመ ኣይኮንና ንዛረብ ዘለና ኣሕዋተይ። ብዙሓት ኣመንቲ ሸተት ክብሉ ከለዉ ርኢና። ኣብ ኣእምሮኦም ብዛዕባ የሱስ፣ ናይ የሱስ ኣምላኽነት ክጠራጠሩ ዝጀመሩ ሰባት ኣጋጢሞምና እዮም። ከምኡ ኮነ ኢልካ ድዩ ትሓስቦም ሰባት? ኣብዚ ዓንተይ ዝበልክዎም ማለት እዩ። ኣብ ሃገርና ብዙሕ እዩ ዘጋጥም እዚ። ብዙሓት ሰባት ኣዴታትና፣ ኣሕዋትና፣ መሳርሕትና ክዛረቡና ከለዉ ኣይተቃወምኩኻን እኮ ኣነ። መጽሓፍ ቅዱስ ኣይተንብብ እኮ ኣይበልኩኻን። ቤተ ክርስቲያን ኣይትኺድ እኮ ኣይበልኩኻን። ኣነ ንስኻ እንተፈላለየና ሲ፣ ከማይ ከማኻን ዝበልዕ ዝሰቲ፣ ብእግሪ ብመንገዲ ዝኸይድ ነበረ ሰብኣይ ሲ፣ ንየሱስ ከመይ ጌርካ ኣምላኽ እዩ ትብለኒ? ክብሉኻ እንከለዉ፣ እምነትካ እንድሕር ኣብኡ ዘይጸኒዓ፣ ኖ፣ ኖ፣ ኣብታ የሱስ ዝመሃራ እያ ትጸንዕ እንተዘይልካ፣ ብውሽጥኻ ንኣምላኽ ክትሓምዮ ጅምር ኢኻ ማለት እዩ። ሓደ ካብቲ እምነት ምስልምና እዩ። ኣብ ሃገርና ዳርጋ ፍርቂ ፍርቂ ኣመንቲ ምስልምናን ክርስትያንን ስለ ዝኾኑ፣ እዚ ብዙሕ እዩ ዘሸግር። ንብዙሓት ሰባት ድማ ሓቢሮም፣ ጽንሕ ኢለ ክርእየኩም እየ ኣብነታት። ሓቢርካ ብሓንሳብ ንኣምላኽ ምምላኽ ሲ ጸገም እኮ የለን ዝብሉ ኣለዉ። ዮሃንስ እንታይ እዩ ዝብል ዘሎ ክትብሉ ትኽእሉ እዮም ገሊኦም። እዚ ዳ ፍሉጥ እንድዩ። ንየሱስ ኣምላኽ ምዃኑ ንፈልጦ ኢና ክትብሉ ትኽእሉ ኢኹም። ኣብ ጋና ኣብኡ ንሓጺር እዋን ተቐሚጠ ነይረ ቅድሚ ሓደ ግዜ። ሓንቲ ሰበይቲ ምስ ሓደ ሸኽ ኮይና ቤተክርስትያን ከፊቶም። መስሓቂ ዶ መስለኩም? ዝዋዘ ኣለኹም። ሰንበት ሰዓት 10 ይጅመር እቲ ፕሮግራም፣ ክሳብ ሰዓት 1፣ ሰዓትን ፈረቓን ንሳ መጽሓፍ ቅዱስ ኣልዒላ ትሰብኽ፣ ሰዓትን ፈረቓን ንሱ ቁርኣን ኣልዒሉ ይሰብኽ። ሓንቲ ገዛ ከምዚ፣ ሓንቲ ህንጻ፣ ኣስላምን ክርስትያንን ይእከቡ፣ ክልቲኡ እዚ ከይደ ክእል እዩ ኣሕዋተይ። የሱስ ሞይቱለይ፣ ኣድሒኑኒ፣ ኣብ ሰማይ ተሲኡ ኣብ ሰማይ ዓሪጉ ኣሎ ዝብል እምነትን፣ የሱስ ኣይተሰቕለን፣ ከም ማዕረ ሙሴ፣ ማዕረ ኩሎም ነቢያት እዩ ዝብል እምነትን ብሓደ ኣብ ሓደ ናሕሲ ክምለኹ ኣይክእሉን እዮም። ኣይኮነን ድዩ? ስለዚ ኣሕዋተይ ክንጥንቀቕ ይግባኣና። ካልእ ሓደ እምነት ኣሎ። ኩላትና እኮ ንሓደ ኣምላኽ ኢና ንምለኽ ዝብል ግጉይ ትምህርቲ ከኣ ኣሎ። ኣብ ዓለም ፍሪሜሰንስ ዝበሃሉ ሓደ ጉጅለ ኣለዉ። ብዙሕ ምስጢራውያን ስለ ዝኾኑ ሰብ 100% ኣነጺሩ ኣይፈልጦምን እዩ። ይእመኑ እዮም ከኣ ምስጢራውያን ምዃኖም። እንታይ ይብሉ መስለኩም? ኣምላኽ ኣሎ ኢልና ንኣምን ኢና፣ ግን ኣባል ናትና ዝኸውን ሰብሲ ንሕና ቤተክርስትያን ኣይኮናን ኢሎም እዮም ዝኣምኑ፣ ሃይማኖት ኣይኮናን ኢሎም እዮም ዝኣምኑ። ኣብ ዓለም ብዝተፈላለየ ሽም እዮም ዝፍለጡ። ግን ኣምላኽ ኣሎ ንብልና፣ ግን ነፍሲ ወከፍሲ ነናቱ ኣምላኽ ክኣምን ይኽእል እዩ። ምስ ተኣከብና እዚ ነናቱ እዩ ከምልኽ ይኽእል እዩ። ኣስላማይ ተኾንካ ዋሕደ ይኩን ንሱ ድላይካ ክትጽውዖ ትኽእል ኢኻ። ደሓር ሓደ ሽም ኣለዎም ገሊኦም ጉጅለታት ናታቶም ማለት እዩ። ዘይተጋግየ Great Architect of the Universe ይብልዎ። እቲ ዓብዪ ሃናጺ ናይ ጠፈር ገለ ሽም ስለ ዝሃብዎ፣ የሱስ ኣቦ መድሓኒና የሱስ ክርስቶስ ንብሎ ንሕና፣ እሶም ግን ሽም ስለ ዝሰኣኑሉ እንታይ ኢሎም? ናይ ኩሉ እኮ ኣስላማይ ኮንካ ትመጽእ፣ ጆባ ኮንካ ትመጽእ፣ ክርስትያን ኮንካ ትመጽእ፣ ካቶሊክ ኮንካ ትመጽእ። ንገሊኦም ሰሚዕኩም ዘይትፈልጡ ክሳኸነኩም ይኽእል እዩ፣ ጸወታ ክመስለኩም ይኽእል እዩ። እዚ ኣብ ኬንያ ኣሎ፣ ኣብ ሃገርና እውን ብምስጢር ኢለ ይሓስብ። ትፈልጦ ነገር ኣይፈልጥን፣ ግን ኣሎ ኢለ ይሓስብ። ስለምንታይ ኣሎ ክህሉ ክእል ኢለ ክኣምን ዝገበረ ነገር ክነግረኩም እየ። ገለ ጽንጽንታ ተሪኹም ብዛዕባ እዚ ሓደ ሓደ ነገር ኣብ ሃገርና ክግበር እንከሎ ቁሩብ ምስዚኣ ትመስል፣ ምናልባሽ ሓሲብኩምላ ኣይትፈልጡ እንትኾኑ፣ ትምህርቲ ስለ ዝኾነ ተሓተትኩኹም ኣይትፍርሑ፣ ሕጂኹም ክትምልሱ ትኽእሉ ኢኹም። በዓላት ክኸውን ከሎ፣ ተዛረባ። ኣምላኽ ባርኽኪ። ኣስዒልኩም ላ ዘሎ ልደት ክኸውን ከሎ መን እዩ ዘብዕሎ? ኣብ ቴሌቪዥን እንታይ ኢኻ ትርኢ? ሸኽ ተጠምሊሙ፣ ቀሺ ተጠምጢሙ፣ ተኻሊ ድማ ወታደር ብረቱ ሒዙ፣ ኩሉ ነናትካ ሒዝካ ትመጽእ ትኽእል ኢኻ። ደይ ኩላትና ሓጎስ እንዳኣሉ፣ ወይ ልደት ንኩላትና ተተሓጎስና እንታይ ጸገም ኣለዎ? ዒድ ክኸውን ከሎ ኸዓ ቀሺ ተጠምጢሙ፣ እስላማይ ገለ ሒዙ፣ ወታደር ብረቱ ሒዙ፣ መምህር ኩሉ ኸዓ ተጠርኒፉ። ናተይ ከናእስ ከስተናዕቕ ኢለ ዝብል ኣይኮንኩን። ሽሞም ከምዚ ኣይጸውዑ ንኾኑ፣ ኩላትና እኮ ሓደ ኢና። ናብ ሓደ ኣምላኽ ኢና ንኸይድ እኮ። ብላቪንግተን ጌርና ተቐረብና፣ ቢክለለሽዋ ጌርና ተኸድናዮ ሲ ናይሮብን ኣላ። ኣምላኽ በዚ ተመጻኻዮ፣ በዚ ተመጻኻዮ ሲ ሓደ እዩ። ከምኡ ድዩ ዝብል ቃል ኣምላኽ? ኣምላኽ ኣቦና፣ ኣቦ የሱስ ክርስቶስ፣ መድሓኒና የሱስ፣ ኣቦ መድሓኒና የሱስ ክርስቶስ ሓደ በይኑ እዩ። ተደራቢ የብሉን። ብሰለስተ ኣካላት ይግለጽ፣ ኣቦ፣ ወዲ፣ መንፈስ ቅዱስ። ፒሪየድ። ነዚኣ ተናቓንቐና ነገር ኩላ ካብ ሰይጣን እያ። ኣፍና መሊእና ክንቃወም ኣይግባኣና። ኣብ ፖለቲካ ኹን ክንዛረብ ዘለኹ ብዙሓት ሰባት ነሱ ደኣ ደይ ሓድነት ንምፍጣር፣ እቲ ህዝቢ ነንሕዱ ክፋቐር ኢሎም ዝገብሩ ወይ ሕቅኹም ጽቡቕ እዩ። ንሕና እውን ጎይታ እውን በርና፣ ደገና፣ ኣባይትና ክንከፍት ከም ዝግባኣና ንኹሉ ብለውሃት ንሓጢኣትን ንጻድቃንን ዝናብ የዝንብ ኢሉ የሱስ። ሓቂ እዩ። ንሕና ብፍቕሪ ንመላለስ ከም ዝግባኣና፣ ንኹሉ ክነኽብር ከም ዝግባኣና ኣመንቲ እውን ንሕና ኣይንዕቀና ኣሕዋተይ። ኣብ የሱስ ክርስቶስ ዝመጸ፣ ኣብቲ መድሓኒና ዝኾነ የሱስ ዝመጸ፣ ኣብቲ ህይወቱ ዝኸፈለልና የሱስ ዝመጸ፣ ኣብቲ ሰባት ብዓይኖም እናረኣይዎ ንሰማይ ዝዓረገ የሱስ፣ ኣብቲ ኣቦ እግዚኣብሔር ኣቦ ካብ ሰማይ ብኡ ዝሰመርኩ ፍቱው ወደይ ንሱ ስምዕዎ ዝተባህለ፣ ንኻልኣይ ተስምዑ ዝተባህለልና የሱስ ግን ንዑ ዘዛባርቕ እምነት ክመጽእ እንከሎ ግን፣ ሽንጥና ገቲርና ደው ኢልና ክንጋተር ይግባኣና። ኣምላኸይ ሓደ በይኑ እዩ። የሱስ ዝበሃል ወዲ ኣለዎ። ብሰለስተ ኣካላት ይግለጽ፣ ኣቦ፣ ወዲ፣ መንፈስ ቅዱስ። ኣምላኸይ እዚ ካብዛ መሰረት እዚኣ ወጻኢ ዝኾነ ድማ ኣይኣምናን ኢልና ኣፍና ሒዝና ደው ክንብል ይግባኣና። ካልእ ድማ ንኣምላኽ ንኣምን ኢና እኮ፣ የሱስ ግን ኣምላኽ ኣይኮነን ዝብሉ ኸኣ ርኢና። ሓደ ኣብነት ናይ የሆዋ መሰኻኽር እዮም። ዛረቡ ከለዉ ብመጽሓፍ ቅዱስ ገለ ዛረቡ ከለዉ ልክዕ ከምዛ ነብስኹም ንሰብካ ንመሃራ ንዝምራ እዮም እኮ። ምንም ኩዕት ተዘየቢልካ ምንም ክትፈልጦም ኣይትኽእልን ኢኻ። ኩል እንድሕር መሰረትካ እታ ሽሙ ዘይጌርካ ሲ ምስ መን ኮፍ ኢልካ ኣበይ ትሰርሕ ምስ መን ትኸይድ ከም ዘለኹም ሲ ክትፈልጥ ኣይትኽእልን ኢኻ ማለት እዩ። ካልእ ድማ ንቅዱሳንን ንመላእኽትን ማዕረ ኣምላኽ ገይሩ ዝምህር ትምህርቲ ኸዓ እዚ ኣሰልችዩና እዩ። ኣይኮነን ድዩ? ቀደምና ሽቕለ ንጎይታ ምስ መጻና ሓው ሓው ክንብል ከለና ንኣቕሽሽቲ ገገዛና እናኸዱ ንሕና ምስማዕ ስለ ዝኣበናዮ ማለት ነዴና ከይዶም ገዛ ምስ መጸ ሎማዓንቲ ሓንቲ ሕቶ ጥራይ ኢኹም ትሓትኦም ቤተይ፣ ሓንቲ ሕቶ ኢኹም ትሓትኦም ነዚ ወዲ ክንደዛ ጓል። ንሳ ኸዓ ማርያም ትኣምን ዲኻ ኣይትኣምንን ዲኻ? ካልእ እኮ የብላን። ንዕኡ እኮ ሓቲትካዮ ሳኸ የሱስ ትኣምን ዲኻ ኣይትኣምን ዲኻ ኢልካ ሓቲትካዮ እኮ ትፈልጦ ነገር የብሉን። ቆልዑት ከለና ኣብ ቤት ኣምላኽ ኣብቲ ምስቶም ካህናት ክትሕግዞም ኢልና ንቤተክርስትያን ንኸይድ ነርና ሲ ኣነ ሓንቲ ሰበይቲ ምሽ ኣቕሽሽቲ ኸዓ እንታይ ዝበሃል እሞ ካልኣይ ሽም ዝወሃበካ ናይ ክትጥመቕ ከላ ናይ ኦርቶዶክስ እያ ነይራ። ሽም ቀሺ፣ ሽም ቀሺ ሕጂ እተን ኣንስቲ ምንም ስለ ዘይፈልጣ ደሓን እቶም ኣቦይ ቀሺ ንስኹም ኣውፅሉ ገለ እዮም ዝብልኦም። ሕጂ እቶም ኣቕሽሽቲ ባዕሎም ስኢሎም እቶም ዝፈልጡ ቁሩብ ይህቡ ማለት እዩ። ናይ ብሓቂ እየ ዝብለኩም ደው ኢለ ነይረ ሓደ መዓልቲ ንሶም ክሕግዞም ሲ ደሓር ኣቦይ ቀሺ ሽም ስኢናሉ እተን ሰበይቲ እሞ ሽም ቀሺ ከውፃሉ ኣብ ኣእምሮ ገለ ኣለኩም ኢለኖም ሲ ደሓን ሳጥናኤል በልዮ በለዋ ኢለ። ሳጥናኤል እንታይ ማለት እዩ? መን እዩ ሳጥናኤል? ሰይጣን። ሓፍቲ ዋ ሰይጣን በልዮ ማለቶም ከም ዘይኮነ ርግፀኛ እየ። ግን ቃል ኣምላኹ ዘይፈልጥ ሰብ፣ መን ካብ መን ፈልዩ ዘይፈልጥ ሰብ፣ እዛ ሰበይቲ ሽም ይመርሕ ሓደ ሓደ ግዜ። ዘይኮነ ሽም ንደቅኻ ክትቦም ከለኻ መስኮት ኢኻ ተኸፍት ዘለኻ ሓደ ሓደ ግዜ። ንትካልካ ዘይኮነ ሽም ናይ ሰይጣን ክትቦ ከለኻ ደገ ኢኻ ተኸፍት ዘለኻ። እቶም ሌጌዎን እንታይ ዝበሃል መናፍስቲ ዝነበሮ ሰብኣይ ምስ መጸ እንታይ ድዮም ኢሎሞ ንየሱስ? ምሳኻ እንታይ ጉዳይ ኣለና? ግደፈና። ብማዕዶ እንታይ እዮም ገይሮም? የሱስ ንዓቶም ኢሉ ዶ መጺኡ? እቲ ጥቕሲ ንሪኦ ከለና ይሓልፍ እዩ ነይሩ እኮ። ኣይኮነን ድዩ? ድሓር ክሓልፍ ከሎ ንስኻ ምሳና እንታይ ኣለና? በጃ ከይጥፋኣና ኢሎም፣ እረ ለሚኖሞ ከማን በዚኣ ጌርና ክንጠፍእ ኢሎም ለሚኖሞ። ሓደ ግዜ ሰይጣን ሽሙ ስለ ዝፈልጥ፣ መጋብሩ ስለ ዝፈልጥ፣ የሱስ ንስኻ እንድሕር ናቱን ናይ ሰይጣን ዝኾነ ነገር ክትሕዝ ክትጅምር እንከለኻ፣ ታንዲዱ ይመጻካ እኮ። ምኽንያቱ ደገ ከፊትካ ኣለኻ፣ ናቱ ታርጋ ንእሽተይ ቅሩብ ሒዝካዮ ኣለኻ ማለት እዩ። ስለዚ ኣሕዋተይ፣ ሰይጣን እፈልጥ እዩ፣ የሱስ ክመጽእ እንከሎ እንታይ እንታይ ከም ዝጸልእ፣ ሰይጣን ድማ ንዑ ድማ ዝዕድሞ ነገር ከኣ ኣነጺሩ ስለ ዝፈልጥ ክንጥንቀቕ ይግባኣና። ስለዚ ኣሕዋተይ፣ እዚ ንቅዱሳንን ንመላእኽትን ማዕረ ኣምላኽ ገይሩ ዝምህር ትምህርቲ ድማ ክንጥንቀቐሉ ይግባኣና። ከባእሰኩም ኢለ ኣይኮንኩን ኣሕዋተይ። ምናልባሽ ጌና ናብ ጎይታ ዘይመጻኹም፣ ዘይተለወጥኩም፣ መድሓኒና የሱስ ክርስቶስ ዘይተቐበልኩም እንተሊኹም ቅር ክብለኩም ኣይግባእ። እዚ ቃል ኣምላኽ እዩ ኣሕዋተይ። እዛ ነገር እዚኣ እንድሕር ዱብ ኣቢልና ክንዛረባ ዘይክኢልና ንየሱስ ክርስቶስ ብምሉእ ክንሰብኮ ኣይንኽእልን ኢና። ኣነ ኣብ ናይ ኦርቶዶክስ ቤተክርስትያን ንጎይታ ፈሊጠ ንጹር ምንም ጉድለት ዘይብላ ጽሩይ ወንጌል ዝተምሃርኩላ ኣብ ናይ ማሕበር መንእሰይ ናይ ኦርቶዶክስ ዓብየ። ክወጽእ ዝገበረትን ነገር ግን ማሕበረይ ኣይጸላእኩን፣ ወላ ሓንቲ ብዘጋጠመ ነገር ኣይነበረን። ሓንቲ ነገር ግን ኣብ ልበይ ዝመጸት ነገር ግን እንታይ ነይራ? ኣብኣ ኮይነ ንጎይታ ርእሰይ ኣቕኒዐ ደው ክብለሉ ከም ዘይክእል ፈሊጠ። ስለምንታይ መስለኩም? ንዓይ ዝኸልከለኒ ኣገልግሎት ኣይነበረን። ግን ብዛዕባ እዛ ርእሲ እዚኣ ኣፈይ መሊአ ኣብታ መድረኽ እዚኣ ኮይነ ክዛረብ ኣይክእልን። የሱስ በይኑ እዩ መድሓኒ። ማርያም ትኣምን ዲኻ? ትኣምን? ይኣምን እወ ከም ሓንቲ ቅድስቲ ሰበይቲ። መድሓኒተይ ግን ክትከውን ኣይትኽእልን እያ። ክተማልደለይ ግን ኣይትኽእልን እያ ክብል እሳ ምስ በልካ ርዕካ ጠቕሊልካ ትወጽእ ኣለካ ማለት እዩ። ክትወጽእ እንድሕር ዘይደሊኻ ከኣ ነታ ሓቂ ወንጌልካ ሓቢእካ ክትነብር ኢኻ ማለት እዩ። ሓቀይ ዶ? ኣየነይቲ ትመርጹ? ሎሚ ብክንደይ ሰባት እዮም ኣሕዋተይ ጋሕመጥመጥ ተኣኻኺቡ ዘሎ። ብዛዕባ እዚኣ ክንዛረብ ናይ ሕብረት ክበሃል ከሎ ኣኼባታት ሓደ ሓደ ግዜ ኣስመራ ቅጭ የምጻለይ ነይሩ። ሰብ ጸሊኤኩም ኩን ኣሕዋተይ። ኣብቲ ሓቂ መሰረታዊ ዝኾነ እምነት ግን ሓደ ሓደ ግዜ ንጣላዕ እሞ ብፍቕሪ ክንተሓሓዝ ክንብልሲ፣ ሰብ ከይነጽልእ ክብልሲ ናይ ሓቂ እምነት ድፍን ድፍን ተብሎ። ስለዚ ኣሕዋተይ ከፍርሐኩም ዶ ኣይግብኦን? ስለዚ ጌጋ መሰረታት እምበኣር ነታ እምረ መኣዝን ትኽ ኢላ ኣብ ልዕሊኣ ክትህነጽ ዘለዋ ርእሰ መኣዝን የሱስ በይኑ እዩ። ንየሱስ ዘቋናጽብ ናይ የሱስ ክርስቶስ እምነት ድማ ከም ገይሩ ገይሩ ዘሸርፍ ግን መን እዩ ደኣ ከዋግኣሉ ኣሕዋተይ? ኣብዚ ዓለም ከም ኣምባሳደራት ኮይና ቆይምና ዘለና መን ዲና? ንሕና ዘይኮናን። ክሳብ መዓዝ ኢና እሞ እንዳፈራሕና ክንነብር ኣሕዋተይ? ብፍላይ ናይ ፍሪሜሰንስ ኣተሓሳስባ መጺኡ ኩላትና እኮ ሓደ ኢና ዳሕና ኣብ ሓንቲ ቴንዳ ተሰዓስዓና ሓጎስ እዩ። ኣሕዋተይ ያው መራሕቲ ያው ክንግዘ ዘዛናን ዘለኹ ገሊኦም ብሙሉእ ልቢ ብቕንዕና ከም ዝገብርዎ እፈልጥ እየ። መንፈሳውያን ስለ ዝኾንና ግን ብናይ መንፈስ ዓይኒ ኢና ንርኢ ንሕና። ብስጋ ተመሲሉ ጽቡቕ እናመሰለ ዝመጽእ ነገር ክንጠንቀቐሉ ይግባኣና። መዓስ ናብ ወንጌል ክንሰብከሉ ደኣ እንድሕር ሸተት ኢልና ስቕ ኢልና ሓዲግናዮ ከምኡታት ከጋጥም እንከሎ። ስለዚ እቲ ቅኑዕ መሰረት ኣብ ኤፌሶን ምዕራፍ 2 ካብ 19 22 ኣሎ፣ ቀሪብና ኢና ክንውድእ። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምነ መኣዝኑ ዝኾነ መሰረትን ነቢያትን ሃዋርያትን እተነደቕኩም። ኣብ ምንታይ ዝተነደቕኩም ኢሉ? የሱስ መጺኡ እታ መንገዲ ኣርእዩ፣ ኣነ መንገድን ሓቅን እየ ኢሉ፣ መንገዲ ድማ ክሓልፈሉ ሰብ ኢኻ ትጽውዖ፣ ትሰርሖ። ስለዚ የሱስ መንገዲ ኮይኑ፣ ብኡ ድማ ነቢያትን ሃዋርያትን መጺኦም ነዲቖም ምሂሮም፣ ምሂሮም፣ ምሂሮም ከይዶም። ስለዚ እሶም ስለ ዝመሃሩኹም እዩ ዝብል ዘሎ ጳውሎስ። ደጊም ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እንታይ? እቲ ህንጻ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ እንታይ ይገብር እዩ? ይዓቢ እዩ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም እንታይ ትኾኑ ኣለኹም? ትህነጹ ኣለኹም። ስለዚ እቲ ቅኑዕ መሰረት ኣብ የሱስ መሰረት ከም እምነ ኩርናዕ ገይሩ ኣብኡ ይህነጽ። ንሱ ሓዲግዎም ዝኸደ፣ የሱስ 3 ዓመት እዩ ገይሩ ብዛ ዓለም። ንሱ ምሂሮም ሓዲግዎም ዝኸደ ኸዓ ነቢያትን ሃዋርያትን ጽቡቕ ትምህርቲ ምሂሮምና ከይዶም። ዳርጋ 60 ካብ ሚእቲ ናይ ሓድሽ ኪዳን መን ዝጸሓፎ መጽሓፍ እዩ? ጳውሎስ እዩ። ዳርጋ ኩለን ዶክትሪና መጽሓፍ ቅዱስ ዘለዋ ናይ መለኮት በሉ፣ ናይ ሓዳር በሉ፣ ናይ ቆልዑት በሉ፣ ናይ ቤተ ክርስቲያን በሉ፣ ዳርጋ መብዛሕትኡ ትምህርቲ ካብ ጳውሎስ ዝመሃረና ኢና። ኣይኮነን ድዩ? ጳውሎስ ዝጸሓፈልና። ጳውሎስ ከኣ ካብ ኣምላኽ ተቐቢሉ ዝመሃሮ ትምህርቲ እዩ። ደሓር ኣብኡ ምስ ተነደቕካ ከኣ እንታይ ትኸውን ኢሉ፣ በበይንኻ ሃኒጽካ ስለ ዘየለ እንታይ ኢኻ ትኸውን? ህንጻ ኾንካ እንኮንኩምሲ ትዓብዩ ኣለኹም ኢሉ። ደሓር እቲ ህንጻ ኮንኩም ትዓብዩ፣ ምዕባይ ጥራሕ ዘይኮነ ከኣ ኣዝያ ኣገዳሲት ነገር ገይሩ። ኣይሁድ እውን ህንጻ ሰሪሖም እዮም፣ ሓቀይ? ብዙሓት ህንጻ ሰሪሖም። ናይ ኣመንቲ ናይ የሱስ ክርስቶስ፣ ኣብ የሱስ ዝተሰረቱ ኩሎም ብፍልይቲ ዝገብሮም ግን ብመንፈስ ክትኮኑ ሓቢርኩም ትህነጹ ኣለኹም። ብስጋ ዝኾነ ናትና ነገር የብልናን። ናይ ኣምላኽ ዝኾነ ነገር ጥራሕ። ስለዚ ሰይጣን ነዚኣ ክሓውስ ከምቲ ሓፍትና ጸዳል ዓንተይ ኣብ ጸሎት ትብለና ነበረ፣ ሰይጣን ጎራሕ እዩ። መልኣኽ ብርሃን ይምስል ኢሉ፣ ሓቀይ ዶ? ሕውስ ኣቢሉ፣ ሓደ ሓደ ግዜ ብሞርና ዘምጽኦ ነገራት ኣሎ፣ ጥውይ ኣቢሉ ዘምጽኦ ነገራት ኣሎ። ካብዚ ኩሉ ዝስውረና መን እዩ? ኣብ ርእስና ዘይኮነሲ ኣብ መንፈስ ቅዱስ እንድሕር ተወኪልና ጥራሕ እዩ። እንታይ ኢሉ የሱስ ክርስቶስ ክዛረብ ከሎ? እቲ መንፈስ ድማ ዝነገርኩኹም ዘበለ፣ ዝመሃርኩኹም ዘበለ ኩሉ እንታይ ክገብረኩም እዩ? ስለዚ ንቕኑዕ መንፈስ ቅዱስ እንድሕር ሒዝካ ናብ ጌጋ ክትከይድ ከላ ክትሃጽጽ ኣይሓድገካን እዩ። ኣብቲ ኩርናዕ ዝቐረበ ኩሉስ እንታይ ክኾን ኢሉ ኢሳያስ? ኣይክሃድምን እዩ። ዘህድሞ የብሉን፣ ዘደናግሮ የብሉን። ንጹር እዩ መንገዱ ማለት እኮ እዩ። ስለዚ ብመንፈስ ኮይና ምህናጽና እታ ፍልይቲ ትገብረና ንሳ እያ። ንየሱስ እንታይ ንስኻትኩም ኣእማን ጥራሕ ድዩ ኢልዎም ጴጥሮስ ዋላ ካልእ ቃል ወሲኹላ? እንታይ ኢልዎም ቀቅድሚ ኣእማን? ህያዋን። ናይ የሱስ እምበኣር ፍልይቲ ትገብሮ እምኒ በዚሑ እንድዩ ዘሎ ደኣ። ብዙሓት መቕደሳት ኣሎ፣ ብዙሓት መሰረታት ኣሎ እንድዩ። ፍልይቲ ትገብራ እንታይ እያ? ህያው። እታ ህያው ድማ በየን መጽያ? ባዕሉ ቀልቢ ዝኣተወልና መንፈስ ቅዱስ፣ እሱ ዝመሃረና፣ እሱ ዝለኣኾም ሃዋርያ ዝመሃሩና፣ ዘዘክረና፣ ኣብቲ ሓቂ ደው ዘብለና ማለት እዩ። ስለዚ ጥምዚ ጥርንፍ ከብለልኩም እዚኣ ጥቕሲ እዚኣ እንድሕር ርኢና፣ ኣርባዕተ ነገር ንርኢ እምበኣር፣ ኣብ ቅኑዕ እምነት ኣሎ፣ ኣብቲ እምኒ መኣዝን ተሰሪቱ ኣሎ ዝበሃል ኣማኒ፣ እዘን ኣርባዕተ ነገራት እዚአን ኣለዋ። ሓደ፣ እምነቶም ኣብ ትምህርቲ ነቢያትን ሃዋርያትን ዝተመስረተ ምስ ዝኸውን። እዚኣ ኸኣ ኣብ መጽሓፍ ቅዱስ ማለት እዩ። ብኡ ይመስለኒ ኣሕዋትና መራሕቲ ቤተ ክርስቲያን ዓቢ ኣቓልቦ ዝህብዎ ናይ ሰንበት ትምህርቲ ከምዚ ማለት እዩ። ህድእ ኢልካ ኮፍ ኢልካስ እንዳኾዓትካ ቃል ብቓል ንመጽሓፍ ቅዱስ ትምሃር። መጽሓፍ ቅዱስ እንታይ ይብል ትብል ማለት እዩ። እቲ ካልኣይ ኣብ ቅኑዕ መሰረት ከም ዘሎ ሓደ ኣማኒ ትፈልጦ ኸኣ ምስ ካልኦት ሓቀኛ ኣመንቲ ናይ ጸጋ ምትእስሳር ኣሎ። ናይ ስጋ ዘይኮነ፣ ህንጻ ምሽ ኢሉ ኣብ ህንጻ እንታይ ኣሎ? ሓጺን ኣሎ፣ መስኮት ኣሎ፣ ቺሚንቶ ኣሎ፣ ብዙሕ ነገራት ኣሎ፣ ኣይኮነን ድዩ? ስለዚ ንስኻ ቺሚንቶ ዲኻ? ዋላ ንጳውሎስ ንጢሞቴዎስ ጽሕፈሉ ከሎ እንታይ ኢሉ? ሓደ መዓልቲ ኣብቲ ቤትሲ ብዙሕ ኣቕሓ እዩ ዘሎ ኢሉ። ገሊኡ ንምንታይ ይኸውን? ገሊኡ ይጠቅም፣ ገሊኡ ኸኣ ንውርደት እዩ ዝኸውን ኢሉ። ስለዚ ብዙሕ ኣብ ቤት ኣምላኽ ድማ ከምኡ ኢሉ፣ ብዙሕ እዩ ዘሎ። ስለዚ ምትእስሳር ኣገዳሲ እዩ ማለት እዩ። ስለዚ ማሕበር ኣምላኽ ህያዋን እምኒ ኾንካ ክትዓቢ ተኾይኑሲ፣ ነነፍሲ ወከፍካ መንገድኻ ጸጋኻ ፈሊጥካስ ክትተኣሳሰር ክትክእል ኣሎካ ማለት እዩ። እቲ ሳልሳይ ነጥቢ ድማ ናይ ቅኑዕ መሰረት ከኣ ክሳዕ ምጽኣት ክርስቶስ ብቐጻሊ ዝህነጹን ዝዓብዩን እዮም ማለት እዩ። ከምዚኣ ትኸፍእ ነገር የለን። እዚ ኩሉ እምነት፣ ክፉእ እምነት ኣብ ዓለም ዘሎ፣ ስቕ ኢሎም ብሓንሳብ ዝተበላሸዎም ዶ ይመስለኩም? ታሪክ ክትሪኦ ከለኻ፣ እዚ ሕጂ ሎሚ ኦርቶዶክስ ዝበሃል ቤተክርስትያን ከምኡ ኣይነበረን። ኣብ ታሪኹ ክትሪኦ ከለኻ፣ ሎሚ ዘሎ ካቶሊክ ዝበሃል ከምኡ ኣይነበረን። እዚ ሕጂ ኣንግሊካን፣ ዝተፈላለዩ እምነታት ንሪኦ ኩሉ ከምዚ ኣይነበረን ኣሕዋተይ። ሸተት፣ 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 ሸተት እናበለ ሓንሳብ ምስ መለቖትካ፣ እቲ ርእሲ መኣዝን እንተ ደኣ ጸኒዑ፣ ኣሕዋተይ፣ ነገር ኩሉ እያ ተበላሽወካ። ስለምንታይ መንፈስ ቅዱስ ሎሚ ብዛዕባ እዚ ንምሃር የድልየና ኣሎ? ምናልባሽ መን ይፈልጥ ኣሕዋተይ፣ ከይተፈለጠና ሕውስውስ ዝበለ ወንጌል፣ ጥምዝዝዝ ዝበለ ወንጌል፣ ቅኑዕ ዝመስል ብልዕሊኡ፣ ኣብቲ ናይ ሓቂ መሰረት ግን ዘይኮነ ወንጌል ከም ገይሩ ገይሩ ይሰፍሕ እዩ ኣሎ ብዓለምና። ጽባሕ ንግሆ ክጣዕሰና ኣሕዋተይ፣ ንሃገርና ምስ ተመለስና። በየን ነይሩ? በዓል ክርስቶስ ከምዚ ርድኢቶም ነይሩ፣ ኣብ ዶክትሪን ነበሮም፣ ኣተሓስቦም ከምዚ እዩ ኢልና ስንብድ ኢና። ምእንቲ ከይንስንብድ ንሕና እንታይ ክንገብር ይግባና ሎሚ? ነፍሲ ወከፍና ኣብቲ ጽኑዕ ቅኑዕ ዝኾነ መሰረት የሱስ ክርስቶስ ክንነጽ ይግባና። እቲ ራብዓይ ናይ ቅኑዕ መሰረት መርኣይ ድማ ህላውነት መንፈስ ቅዱስ ቀጻሊ ዝለማመዱ። እታ ጥቕሲ እያ እዚኣ፣ ኣነ ኣይኮንኩን እዚኣ ኢለያ። እንታይ ኢልና ሓንቲ ዝረኣናያ ጥቕሲ? እንታይ ኢላ እታ ጥቕሲ? ንስኻትኩም ኣብኡ ማሕደር ኣምላኽ ብመንፈስ ክትኮኑ እንታይ ትኾኑ ኣለኹም? ትህነጹ ኣለኹም። ትህነጹ ኣለኹም። ስለዚ ክትህነጽ እንከለኻ እንታይ የድልየካ ማለት እዩ? መንፈስ ቅዱስ የድልየካ። ርግጸኛ እየ ብዛዕባ መንፈስ ቅዱስ ዝተፈላለየ ርድኢታት ክህልወና ይኽእል ይኸውን። እሱ ኣይኮነን ትምህርትና፣ ኣብኡ ኣይኣቱን እየ። ዝተፈላለየ ርድኢት ክህልወና ይኽእል እዩ። ብዛዕባኡ እውን ቅኑዕ ርድኢት ዘምጻልና መን እዩ? ባዕሉ መንፈስ ቅዱስ ጥራሕ እዩ። ብቕንዕና እንድሕር ቀሪብካ፣ ኣየስድምመኩምን ናይ ኣምላኽ ስራሕ? ለምኑ እሞ፣ ብዛዕባ መንፈስ ቅዱስ ዛረብ ከሎ ጎይታ ኣብ ሉቃስ እንታይ ኢሉ? ለምኑ ድማ መንፈስ ቅዱስ ክህበኩም ኢሉ ንሪኦ። ስለዚ ኣሕዋተይ፣ እዚ እምበኣር እቲ ቅኑዕ መሰረት እንብሎ ማለት እዩ። እተን ናይ ቀዳመይቲ ነጥቢ ዝበልናይ ዓንተወይ ናይ መዛዘሚ ማለት እዩ። እምነቶም ኣብ ትምህርቲ ነቢያትን ሃዋርያት ዝተመስረተ ምስ ዝኸውን፣ ኣብቲ ቅኑዕ ኣብ ርእሰ መኣዝን ተሰሪቶም ኣለዉ ይበሃሉ ኣመንቲ ኢልና። ማለት ቅልጥፍ ቅልጥፍ ኢለ ሓደ ሒደት ዝኾና ነጥብታት ክነግረኩም ኣብ ዝርዝር ናይ ኣቱና። ስለዚ ትሕዝቶ ትምህርቲ ነቢያትን ከ እንታይ ማለት እዩ? እታ መጽሓፍ ቅዱስ ንሳ እያ፣ ግን እንታይ ፍሉይ ነገር ኣለዎ? ብኸመይ ኢና ክንርኢ እንታይ ኢልና? ብዙሕ ዶክትሪን ኣብ ቤተክርስትያን ርግጸኛ እየ ዶክትሪን ኣሎ። ብዙሓት ኣብ ቤተክርስትያናት ከኣ ነናተን ዶክትሪን ክህልወን ይኽእል ይኸውን። ኩለን ግን ኣብ መጽሓፍ ቅዱስ እዘን ነጥብታት እዚኣተን እንድሕር ኣለወን፣ ቤተክርስትያን ቅንዕቲ ትበሃል ማለት እዩ። ርግጸኛ እየ ነዘን ፈተና እዚኣን ክንሓልፋ ንኽእል ኢና። እዚኣን ኩለን ኣብ ቤት ኣምላኽና ቤተክርስትያንና ክግበር ስለ ንሪኦ። ምናልባሽ ግን እንተ ደኣ ክዕረዝ ግን ነገር ኣሎ ድማ ኣምላኽና ኣብ ግዜኡ ክዕረየና እዩ። ተቐዳሚት እምበኣር ትምህርቲ ነቢያትን ሃዋርያትን ክንብል ከለና እንታይ እያ? ጥዑይ ትምህርቲ መጽሓፍ ቅዱስ። ጥዑይ ትምህርቲ መጽሓፍ ቅዱስ። ኣጋጠመኹም እኒኦም ሰባት ብንእሽተይ ዶክትሪን ክበኣሱ እንከለዉ፣ ዋላ ንእሽተይ ቅንጥንጢ ዝመስል ነገር፣ ብሓጢኣት ክበኣሱ ከለዉ ትርኢ ሰባት ሓደ ሓደ ግዜ፣ "ኖ፣ እዚ ሓጢኣት ኣይኮነን፣ ኖ፣ እዚ ሓጢኣት እዩ።" ኣብ መጽሓፍ ቅዱስ ግን ግልጺ መልሲ ክህልዎ ኣለዎ፣ ኣይኮነን ድዩ? ሓደ ሓደ ግዜ ኸኣ ማእከል ማእከል ዝኾነ ሰባት ደሓን ኢሎም ሸለል ዝብሎ ኸኣ የጋጥም። ነቲ ሓደ ኸኣ፣ "ኖ፣ ኖ፣ እዚ ሸለል ኣይብሎን እየ።" ክበኣሰኩም ኣይደልን። ኣነ መጀመርያ ብዛዕባ ጥምቀት ክመሃር እንከለኹ፣ ከም ዝበልኩም ኣብ ናይ ኦርቶዶክስ ማሕበር መሲለ ስለ ዝዓበኹ፣ ጎይታ ልበይ ምስ ረትዓኒ ማንም ኣይዛረበንን። ገጅፍ መጽሓፍ ገዚአ ነዊሕ ኣጽኒዐ፣ ጥምቀት እንታይ ማለት እዩ? ኣደይ ኣጠሚቓትኒ እንድያ፣ መጽሓፍ ቆልዓ ከለኹ። ሓንቲ ጥምቀት እንድያ ከኣ ትብል መጽሓፍ ቅዱስ። ሕጂ እኮ ኣነ ምስ ዓበኹ ተተጠሚቐ ክልተ ጥምቀት ክትከውን እያ። ስለዚ መንግስተ ሰማያት ኣይኣትውን እየ። ንእሽተይ ከለኹ እየ እኮ። ምስ ኣጽናዕክዎ ግን ሓንቲ ነገር ልበይ ረቲዓትኒ። የሱስ ክጥመቕ ከሎ እንታይ ኢሉ? ኩሉ ጽድቂ ፍጹም ይግብኣና እዩ። ጥምቀት የጽድቐካ ማለት ኣይኮነን። ኣምላኽ እንድሕር ኢልዎ፣ የሱስ እንድሕር ኢሉ እኮ፣ እንታይ ኸ መን ኢኻ ንስኻ ትዕዘምዝም ማለት እዩ። ስለዚ ትፍርሑ፣ ዘይተጠመቕኩ ሰባት እንድሕር ኣለኹም ኣይትፍርሑ። ግን ናይ ቃል ኣምላኽ እያ እዚኣ። ስለዚ ሰባት ብዙሖም፣ ባይ ዘ ወይ፣ እዛ ርእሲ እዚኣ ተኸብዶም እያ፣ ሓቀይ? ኣብ እምነት ኣቲ ኣይዛረብን። ድሕር ተጋግየ ደሓን ስልጣን ኣለኩም ክትዕርይዋ ትኽእሉ ኢኹም። ብወገነይ ግን ኣሕዋተይ፣ ኣማኒ ኾንካስ ኣብኣ ዝሕጥሕጥ ምባል ጽብቕቲ ኣይኮነትን። ኣምላኽ ገልጸልኩም ረኣይዎ። ድሕርሕር ኣይትበሉ። ምስ ተረድኦ ሰብ ንጎይታ ምስ ፈለጠ፣ ብዙሕ ምኽንያት ኣለዎ። ባይ ዘ ወይ፣ ኣብ ዝርዝር ኣይኣቱን። እተን ክልተ ዓበይቲ ነጥብታት ግን ንስጋ ሞይትካ፣ ንጎይታ ህያው ትኾን ከም ዘለኻ መርኣይ ጥምቀት። እታ ካልኣይቲ ነገር ድማ ካብ ሓደ ነገር ወጺኻስ ናብ ሓደ ነገር ምእታው እያ ተመልክት ጥምቀት። ስለዚ ንኣብነት እየ ዝነግረኩም ዘለኹ። ብዙሕ ጥዑይ ዝኾነ ትምህርቲ መጽሓፍ ቅዱስ ክንመሃሮ ዘለና ብዙሕ ነገራት ክህሉ ይኽእል እዩ። ንኣብነት ጥምቀት ኣምጺኣ እምበር እሳ ኣይኮነትን ኣርእስተይ። ያ? ስለዚ ሕሰቡ እስከ ቅኑዕ ትምህርቲ ዘለና። ኣብ ቀዳማይ ጴጥሮስ ምዕራፍ 2 ኣብ ገዛታትኩም ኣንብብዎ። እታ ጥቕሲ ዘከረኩም እያ። ሕዋስ ዘይብሉ እንታይ እያ ትብል እታ ቃል? መንፈሳዊ ጸባ ሕዋስ ዘይብሉ ኣየሐጉሰኩምን? ስለዚ ድሕውስ ከኣ ኣሎ ማለት እኮ እዩ። ሕዋስ ዘይብሉ ካብ በለ ድሕውስ ድጽይቕ ከኣ ኣሎ ማለት እዩ። ስለዚ ክንጥንቀቕ ይግባኣና። ካልኣይ መጽሓፍ ቅዱሳዊ ዝኾነ ስነ መለኮት፣ ዶክትሪን፣ ብዙሕ ኣይነድህበን ኢና። ግን ሓደ ሓደ ግዜ ከይተፈለጠና ከምዚ ዓንተዮ ዝበልኩም ዘይትጽበዮ ሰብ ስላሴ ዝበሃል ነገር የለን ክትብሎ፣ 20 30 ዓመት ኣብ ቤተክርስትያን ኣገልጋሊ ዝነበረ ሰብ ከመይ ገይሩ ሰለሎ ረኺቡ፣ ከመይ ገይሩ ኣትይዎ ኢኻ ትብል። ሰብ ኣይኮንኩን ትፈርድ ዘለኹ። ኣነ ግን የፍርሓኒ ኣሕዋተይ። ከምቲ ዓንተዮ ዝበልናዮ፣ ንኣምላኽ እኮ ንኣምን ኢና፣ የሱስ ኣምላኽ ክትብሉ እኮ ኢና ንበኣስ ክብለካ ከሎ፣ እዚ ቀሊል ነገር ኣይኮነን ኣሕዋተይ። ንየሱስ ኣምላኽነት ናይ የሱስ ክርስቶስ ዘነኣእስ ኣሕዋተይ፣ ፍጹም፣ ፍጹም፣ ፍጹም ቀልዓለም ዘይብላ ቀሊዕካ ኢኻ ተውጽኦ። ዝተማሃረ ይመሃር፣ ዘይተማሃረ ከኣ ምሳኻ ኢድ የብልና። ተወዲኣ። ስለዚ እቲ ናይ ስነ መለኮት ርግጸኛ እያ ቤት ኣምላኽ ትምህር እያ ኣብቲ ናይ ዲሳይፕልሺፕ እዋን፣ ግን ነፍሲ ወከፍና ከኣ ጻዕሪ ክንገብር ይግባኣና። ጽሩይ ዝኾነ ዶክትሪን ካብ መጽሓፍ ቅዱስ ንምሃር፣ ብፍላይ ብፍላይ ተራ ናይ ስላሴ ማለተይ ናይ ኣቦ፣ እግዚኣብሔር ኣቦ እንታይ ተርኡ፣ እግዚኣብሔር ወዲ ማለት የሱስ ክርስቶስ እንታይ ተርኡ፣ እግዚኣብሔር መንፈስ ቅዱስ እንታይ ተርኡ ከኣ ንጹር። ዋዛ ከይመስለኩም፣ እዛ ዓንተዮ ዝበልኩኹም ካበይ ኣምጺኦሞ ሰባት፣ ኩላትና እኮ ሓደ ኢና ኩሉ ካበይ ኣምጺኦሞ? ሓደ መዓልቲ ኣብ ኣሜሪካ ሓደ ብዙሓት ሰባት ተኣኪቦም ናይ ዝኾነ ፕሮግራም ነይሩ። ድሓር ብዙሓት እምነት ስለ ዝሓወሱ እቲ ሓደ ከገልግል ዝተጸውዐ ሰብ ቅድሚ እቲ ኣገልግሎት ናቱ ምእካሉ ብጸሎት ክመርሖም ሓቲቶሞ። ድሓር ጸሎት ክጅምር ኢሉ ክቕረብ ከሎ ሓደ ካብቶም ኣሰናደውቲ ናይቲ ኣኼባ ምጽእ ኢሉ፣ ብዙሓት ሰባት ስለ ዘለዉ ብሲ እታ ጸሎት ክትዓጽዋ ከለኻስ ብሽም የሱስ ተዘይበልካስ ጽቡቕ እዩ ኢልዎ። እንታይ ኾንካ ኢልዎ ሲ፣ ኣብዚ ሲ ገሊኦም ንየሱስ ክርስቶስ ኣምላኽ እዩ ዝብል ሲ ገና ዘይበርሃሎም ስለ ዘለዉ፣ ስለ ዘይርድኦም ሲ ከይትዕንቅፎም ምእንትስ ብሽም የሱስ ኣይትበል ኢኻ ኢሎም። ኣብ መጽሓፍ ቅዱስ ጥቕልል ኣቢሉ፣ I'm in the wrong place ኢሉ፣ እዚ ንዓይ ዝቐመጥ ኣይኮነን ኢሉ መጽሓፍ ቅዱስ ጠቕሊሉ ወጺኡ። ንየሱስ ክርስቶስ ኣምላኽ ኢሉ ዘይቅበል እምነት ተራ የብሉን። ኣምላኽን ኣነን ንስኻትኩምን ጽቡቅ ጌርና ተፈሊጥና ኢና ምስ የሱስ። ሓቀይ? ጥልዕ ጉንብስ ኢልካ ኣብ እግሩ ክትወድቕ ከተምልኾ፣ እሱ እኳ ክውሕዶ ነዚ የሱስ እዚ። ስብሓት ንሽሙ ይኹን። ነዚኣ ዘናእሰልና ብዝኾነ ትምህርቲ ዘምጽእ፣ we have to፣ ኣዚና ክንዋግኦ ይግብኣና። ሽም የሱስ ሓይልና፣ ሽም የሱስ ስልጣንና፣ ሽም የሱስ ጽንዓትና፣ ሽም የሱስ ከውሕና። ስብሓት ንሽሙ ይኹን። ስለዚ ክንጥንቀቕ ይግብኣና። ሳልሳይ ሓደ ድማ ቅኑዕ ብስራት ወንጌል። ትምህርቲ ነይሩ መስለኒ ብሓሙስ ተማሂር፣ እኳ ክመጽእ ሓሲበ ነይረ ኣይተዓመተንን። ብዙሕ ኢና ንምሃር ኩሉ ግዜ ኣሕዋተይ። ክትምስክር ከለኻስ እንታይ ኢኻ ትምስክር? እዚኣ ክንሓስበላ ይግባኣና። ንገሊኦም ዘየጋጥም ኣይኮነን ኣሕዋተይ። ሓንሳብ ጅምር ኣቢልካ ክትመሃሩ ከለኻ ሰንቢዶም ሃጺጾም ዝኸዱ ሰባት ኣየጋጥምኹምን ድዮም? ወይ ዕድም ኣቢልካ ናብ ማሕበር ኣምላኽ ናብ ጎይታ ከተድሕኖም ኢልካስ ሓንቲ መዓልቲ ምስ መጹ ካልኣይቲ መዓልቲ ከይኣተዉ ዝወጹ ኣየጋጥምኹምን ድዮም? ኣነ ኣጋጢሞምኒ እዮም። ገሊኦም ኣጋጣሚ ሽዓ ናይ ገለ ፕሮግራም ዝጸንሕ እሞ፣ እንተስ እቲ ድምጺ፣ እንተስ እቲ ዘረባ፣ እንተስ እቲ ገለ የፍርሖም እሞ፣ ሃጺጾም ይኸዱ። ኣምላኽ ካብ ከምኡ ይሰውረና፣ ናብ ገሃነም ዝድፋኣና ሰብ እንድሕር ኣልዩ፣ ከም ማሕበር ኣምላኽ ማለት እዩ። ኣብ ዝተፈላለየ ሃገራት እየ ዝዛረብ ዘለኹ፣ ግን ዘየጋጥም ነገር ኣይኮነን። ስለዚ ናይ ቅኑዕ ትምህርቲ ናይ ሃዋርያት እንታይ ማለት እያ? እንታይ ትምስክር? ከመይ ኢልካ ትምስክር? ቅኑዕ ወንጌል ከኣ ምፍላጥ ጽቡቅ እዩ። ካልኣይ ቀጺላ ናይ ሓቂ ምልዋጥ። ንየሱስ እንድሕር ፈሊጡ ሓደ ሰብ ንየሱስ ተቐቢሉ፣ ኣብ ህይወቱ ለውጢ ክረኣይ ግድነት እዩ። ኣይኮነን ድዩ? ኣብ ዮኤል ይመስለኒ ቃል ኣምላኽ እንታይ ኢሉ? ኤፍሬም እንታይ ኢሉ? ዘይተገልበጠ ቅጫ፣ በቲ ሓደ ወገኑ ጽቡቕ ብሱል ኢልካ ክትበልዖ ዝገብረካ ነገር፣ በቲ ሓደ ወገኑ ከዓ ብሒቕ ኮይኑ ጥፍ ትብሎ ማለት እዩ። ስለዚ ናይ ሓቂ ምልዋጥ ድማ እዚኣ ናይቲ ኣብ ቅኑዕ ናይ ሃዋርያት ትምህርቲ ከም ዘለኻ ተርእየካ ማለት እዩ። ምስክርነት ወንጌል ድማ፣ እዚ ድማ እንታይ ማለት እዩ? ብዛዕባ ትሕዝቶን ሓላፍነትን ምስክርነት ወንጌል ቅኑዕ ዝኾነ ቅሩብነት ምሓዝ ማለት እዩ። ኣብ ዕብራውያን ምዕራፍ 3 ቁጽሪ 15 ዘላ ጥቕሲ ኣብ ገዛኻትኩም ኣንብብዋ። ቅኑዕ ዝኾነ ቅሩብነት። ሓደ ግዜ እንታይ ከም ንምስክር ኣይንፈልጥን ኢና። ኣብነት ክነግረኩም ግን ሓደ ግዜ ብዙሕ እንተሰበኽና፣ እንተፈራራሕናዮ፣ ገለ መለ ነቲ ሰብ ናብ ጎይታ ዝመጽእ ይመስለና እዩ። ከምኡ ግን ኣይኮነን። ሓደ ግዜ ሓደ ሰብ ባስኬት ይጻወት ነይሩ ሲ፣ ውሩይ ጸዋታይ ኣብ ኣሜሪካ። ክርስትያን እዩ ድማ፣ ውፉይ ክርስትያን እዩ። ክምስክር ኣለኒ ኢሉ ኩሉ ግዜ ቅሩብ ስለ ዝኾነ ግን ሓደ መዓልቲ እንዳተጻወተ ከሎ ሲ፣ እታ ኩዕሶ ንደገ ወጺኣ። ድሓር ክሳዕ ዘምጽእሉ ቁሩብ ሰከንድስ ነይሮም ማለት እዩ። ቆሊቦም ነታ ኩዕሶስ ካብ ደገ ክሳዕ ዘምጽእሉ። ሕጂ እታ ኩዕሶ ምስ መጸት፣ እቲ ጸላኢኻ ማለት እቲ ኦፖነንት ናትካ ኢኻ ትሕዝ፣ ሓቀይ? ምእንቲ ቀዲሙ እታ ኩዕሶ ኢኻ ወስዳ። ምስቲ ኣንጻሩ ዘሎ ጋንታ ኣብ ጥቕኡ ደው ኢሉ ነይሩ፣ እታ ኩዕሶ ክሳዕ ትመጽእ ሲ፣ እልል እዩ ዘሎ፣ ክጻወት ስለ ዘሎ። ንየሱስ ትፈልጦ ዲኻ? ሎማዓንቲ ክትድሕን ይግባእካ፣ ክትቅበሎ ይግባእካ። ድሓር ክጻወት ከይዱ። ድሓር እቲ ሰብኣይ ገሪምዎ፣ እቶም ኩዕሶ ረሲዑ፣ እንታይ ዝበለ ኢሉ። ባስኬትቦልን ንየሱስን እንታይ ኣምጽእዎ? ገሪምዎ፣ ግር ኢሉ፣ እንታይ ኣምጽእዎ ዝኽልቲ ኢሉ። ድሓር ገዛ ምስ ከደ ግን ሓሲቡ፣ ሓሲቡ፣ ሓሲቡ። ክንደይ ካባኻትኩም እዚኣ ምስክርነት እያ ምበልኩምዎ? ንኹሉ እኮ ገጊዜኡ ኣለዎ። ባስኬት ጊዜኡ ኣለዎ። ሓደ ግዜ ከምኡ ጌርና ኢና ንዕንቅፋ ንነብስና። ስራሕ ስራሕ እዩ፣ ትምህርቲ ትምህርቲ እዩ። ስብከት ስብከት እዩ፣ ምስክርነት ምስክርነት እዩ። ከይተፈለጠና ሓደ ግዜ ንምስክርነት ሲ ቋንቋ ነውጽኣሉ። ሓንሳብ ሓንሳብ ግን ፍቕሪ እኮ ክትከውን ትኽእል እያ። ኮፍ ኢልካ ጸኒሕካ ኣብ ኣውቶቡስ ኣብ ገለ ሲ ድኽም ኢሉ ሰብ መጺኡ ብፍሽኽታ ኮፍ በል ኢልካ ደው ኢልካ ሲ ይሓስብ እዩ። ኣስተውዒልኩም ዘለኹም? ስለዚ ቅሩብነት ክብል ከለኹ እንታይ ማለት እየ? ንጹር ዝኾነ ትብሎ ትፈልጥ፣ ብኸመይ ትብሎ፣ ኣብ ከመይ ትፈልጦ ትብሎስ ትፈልጥ ማለት እዩ። እዚኣ ኣባልነት ቤተ ክርስቲያን ከኣ ኣብ ካልእ ዶክትሪን ኣትየ ክዛረብ ኣይደልን ኣሕዋተይ። እዚኣ ከኣ ኣገዳስነት እያ። ብዙሕ ግዜ ክሳይ ንህባ ኢና። ሱቕ ኢልካ 10 20 ዓመት ተመላሊስካ እንዳ መን ኢኻ ኢሎምኻስ ታርጋኻ ዘይትፈልጥ ምዃንካ ጽቡቕ ኣይኮነን። ድሕር ኣሚንካላ እታ ቤተ ክርስቲያን ብኹሉ ዶክትሪና፣ ኣካይዳ፣ ትምህርታ፣ መሪሕነታ፣ ቅርጻ ገለ እንድሕር ዓጊቡካ ኣባል ኩን። ኣገባብን ቅጽዓትን እዚኣ ኸኣ ናይ ዝህበልና ኢና ብዙሕ ግዜ። ቤት ኣምላኽ ስርዓት ኣለዋ። ጳውሎስ ንሰብ ተሰሎንቄ ንሰብ ቆሮንጦስ ከምኡ ኢሉ ምሂሮም። ሓቂ? ብደገ ዝመጸ ክርእየኩም ከሎ ጽሉላት ዶ ኣይብለኩምን ኢሎም ሓደ መዓልቲ። ዕቡዳት ዶ ኣይብለኩምን ኢሎም። ስለዚ ቤት ኣምላኽ መሐከሊት ኣይኮነትን። ቀደም ንፈርሕ ነርና። ክፉእ ተጌርካ ኣብ ቤተ ክርስቲያን ኢኻ ትርከስ ምዃንካ ስለ ትፈልጥ፣ ቤተ ክርስቲያን ሲ መእደብ ትኾነካ ማለት እዩ። እንታይ ኢኻ ትብል ዘለኻ መስለኩም ከይተፈለጠካ? ኣነ እኮ ኣባል ምስ ኣሕዋት እየ። ኣነ ከምዚ ተኾይነ ሲ፣ if I behave this way፣ ከምዚ እንድሕር ገይረ ሲ፣ ከመይ ገይረ? ናይ ምስቶም ኣሕዋት ኣይኮንኩን ማለት ኢልካስ፣ ፍርሓት ኣምላኽ እያ ትምህረካ፣ እቲ ሕብረት ኣሕዋት ንባዕሉ። እቲ ሓደ ግዜ ኣለዎ ግን መሐከሊ እኮ። ዝዛረብ እንድሕር ዘየለ፣ ዒብ ዝብል፣ ዓገብ ዝብል እንድሕር ዘየለ፣ ፋሉል ክንከይድ ንኽእል ኢና። ስለዚ ኣብ ትምህርቲ ነቢያትና ሃዋርያት ዝተመስረተት ማሕበር ኣገባብ ኣለዋ። ኣጸላልያ ትፈልጥ፣ ኣመሃህራ ትፈልጥ፣ ኣተኣታትዋ ትፈልጥ፣ ስልጣን ቤተ ክርስቲያን ተኽብር፣ ተዘይጠዓማ ንርእሳ ትቐጽዕ እምበር ኢዳ ዊጥ ኣይተብልን። እዚ ኩሉ ነገራት ኣሎ። ቅጽዓት ከኣ እንድሕር ገለ ጌርካ ከኣ ትእድበካ ቤተ ክርስቲያን፣ ዲስፕሊን ትገብረካ። ብዙሕ ኣይረኣይን እዩ እዚ ከምዚ። ብፍቕሪ ኦፍ ኮርስ፣ ማንም ከይፈለጠ ኣጸግዕ ኣቢላ፣ ሓፍተይ፣ እዚኣ ኣካይዳኻ ጥዕይቲ ኣይኮነትን። እዚኣ ኣካይዳኻ ጥዕይቲ ኣይኮነትን። ቃል ኣምላኽ ከምዚ ዝብለና ዘሎ እሞ፣ ብፍሉሕ ነገር ትሓልፊ ክትብሉ፣ ትሓልፍ ትብሉ ትኽእሉ፣ ግን ብቃል ኣምላኽ እዚኣ ስለ ዝኾነት፣ እዚኣ ቅንዕቲ ኣይኮነትን። ኮፍ ኣቢልካ ትግስጾ፣ ትቐጽዕ። ዝፈትወካ ሓውኻ ኣይግስጸካ። ዝጸላእካ ሓውኻ ግን ፍሽኽ እንዳበለ ትሓቲ ብርኽቲ፣ ሕቑፍ ኣቢሉ ዝስዕበካ እሞ ርሕቕ ምስ በልካ፣ ናይ እንግሊዛውያን ምልክት እያ እዚኣ፣ ከምዚ ናይ ጽልኢ ማለት እያ፣ ከማ ገለ ከይመስለኩም። ከማ ይገብሩ፣ ብግልጺ ኣጋጢሙኒ ኣሎ። ብፍላይ እንግሊዛውያን ገጾም ጽቡቕ ጌርካ ክሳይ ምግባር ኣለዎ። ከይተፈለጠካ ኣብ ማሕበር ኣምላኽ ከምኡ ትመላለስ ስድነት ዘሎ፣ ቅጽዓት ዘይብሉ፣ ምድላይካ ገጽካ ካልእ ሓደ ግዜ፣ ሕቖኻ ካልእ። ካብዚ ኣገባብ ከኣ ኣሎ ኣብ ቤተ ክርስቲያን ማለት እዩ። መወዳእታ ከኣ ስጡም መሪሕነት። እዚ ቀሊል ኣርእስቲ ኣይኮነን። ራእዩን ኣካይድኡን ተሓታትነት ዘለዎ ዘለቕለቕ ዘይብል መሪሕነት ከኣ ኣሎ ማለት እዩ። ጳውሎስ እንታይ ኢልዎም ንሶም ሰብ ኤፌሶን፣ ማሕበር ኤፌሶን ይመስለኒ፣ እቲ ብደሙ ዘጥረያ ማሕበር ጓስዩ፣ ከቢድ ዘረባ ተዛሪብዎም ከይዱ። ስለዚ ኣሕዋተይ፣ እዚኣተን እየን እምበኣር እተን ኣዝየን ናይ ኣብ እምነትን መሰረትን ቤተ ክርስቲያን፣ ኣብ ሃዋርያትን ነቢያትን ዝተሰረተት ቤተ ክርስቲያን እዚ ኩሉ ኣለዎ። ከምቲ ዝበልኩም ዓንተወይ ትምህርቲ እዚ ስብከት ኣይኮነን። ገሊኡ ኣርእስቲ ንገሊኹም ብዛዕባ ጥምቀት ሕቶ ዘለኩም መሊሱ ሕቶ መሊኡኩም ክኾን ይኽእል እዩ። ደሓን ጽቡቕ፣ ኣብ ግዜኡ ክምለሰልኩም እዩ። ብዛዕባ ኣገባብን ቅጽዓትን ቀጨውጨው ዝብለኩም፣ የስ፣ ናይ ቃል ኣምላኽ፣ ናይ ዮሃንስ ትምህርቲ ኣይኮነትን እዚኣ። ቤት ኣምላኽ ኣገባብ ኣለዋ፣ መሐከሊት ኣይኮነትን። ከም ድላይካ ጣጣ፣ ከም ድላይካ፣ ኖ። ኣብ ኩሉ ማለት እዩ፣ ኣብ ኩሉ ኣገባብ ኣለዋ። ብዓብዩ ኸኣ ራእይ ዘለዎ ኩሉ። ድሓር ክንሪና ስልጣን ኣምላኽ ዘኽብር፣ ስልጣን ቤተ ክርስቲያን ዘኽብር፣ ድፍራሕ። ጳውሎስ ንጢሞቴዎስ እንታይ ኢልዎ ሓደ መዓልቲ? ነታ ንእስነትካ እንታይ ግበራ? ሰብኣይ ንዓቃ። ከምኡ ኢልካ ንገሮም ኣኽብሩኒ ይኮነን ከ ዝብሎም ዘሎ። ትኸዶ ትገብሮ ትሰርሖ ዘበሎ ኩሉ ሲ፣ ሰባት ሪኦም ሲ ድፈርሑኻ ዓይነት ኩን። ኩሉ ግዜ ኣሕዋተይ እዚ ውጥ ኣቢልና ኣይኮናን ንዛረብ ዘለና። ኣሕዋትና ብኡ ምኽንያት እዩ እኮ መራሕቲ ዝያዳ ድድልድሉ ሲ ማሕበር ኣምላኽ እንድሕር ትጽልየሎም ኮይና እዩ። ስለዚ ክንደይ ካባኹም ንመራሕቲ ቤተ ክርስቲያን ካብ ሓውና ፓስተር ጀሚሩ ናብ ምሕሬ ናብ ሻም ክንደይ ካባኹም ትጽልዩ? ስለዚ ስጡም መሪሕነት እንድሕር ደሊኻ ስጡም ጸሎት ከ የድልየካ ማለት እዩ። ስለዚ እዘን ሸሞንተ ትሽዓተ ዝኾና ነጥብታት ዘጠቐስናየን ኩለን ናይቲ መለለይ ናይ ሕሩይ ወለዶ እዩ። ስለዚ ሎማዓንቲ ተዝሓተኩም ሲ ኣበየናይ ህንጻ ተሃኒጽኩም ተሰሪትኩም ኣለኹም? ምናልባሽ ገሊኡ ኣርእስታት ከምዚ ዓንተይ ዝበልኩም ፍቕሪ መሲሎም ሕውስውስ ክብል እንከሎ ክሳዕ ሎሚ ሓቲትኩሞ ኣይትፈልጡ እንተኾኑ፣ "Why are we doing this?" ኢልኩም ሰምታይ ኢልኩም ኣይሓተትኩም እንተኾኑ፣ ኩሉ ተሓወስ እንከሎ፣ ንየሱስ እኮ ንኣምኖ ኢና፣ ኣምላኽ እዩ ጥራሕ ኣይትበለኒ እምበር፣ ንስኻ ከይድ ክእል እየ ቤተ ክርስቲያን። ካልኣይ ጥምቀት ኣይትበለኒ እምበር፣ ካልኣይ ጥምቀት ኣይኮነን። ንየሱስ ንኣምላኽ ፈሊጡ የሱስ ክርስቶስ ምስ ተቐበለ ሰብ ክውስን ኣለዎ። እዛ ናይ ቃል ኣምላኽ ትምህርቲ እያ። ኣገባብ፣ ኖ፣ ኖ፣ ኣቦይን ኣደይን ኣለዉኒ እኮ ዝቆጽዑኒ። ማሕበር ኣምላኽ ርሕቕ ኢልካ እያ። ውሽጢ ምእታው ጽቡቕ ኣይኮነን። ርሕቕ፣ ርሕቕ ኢልካ፣ ኖ፣ ኖ፣ ኣምላኽ ከምኡ ኢሉ፣ ቃል ኣምላኽ እምበር ኣገባብ ኣሎ ኣብ ቤት ኣምላኽ። ስርዓትን ኣገባብን ኣጸላልያኻ፣ ኣዘራርባኻ፣ ኣተኣታትዋኻ ኸኣ ስርዓት የድልያ ማለት እዩ። ስለዚ እንድሕር ዝለዋሲ እንታይ እያ ማለት እዩ? ኣእማን ጥራሕ ዘይኮነስ እንታይ ኢና? ህያዋን ኣእማን። ህያዋን ዝገብረና ኸኣ መን እዩ? መንፈስ ቅዱስ። እቲ መንፈስ ቅዱስ ድማ ሓደ ግዜ እታ ጫፍ ጥራሕ ኢና ንወስዳ ናይ መንፈስ ቅዱስ። ኣብቲ ክንጽሊ ከለና ንምኮሮ ገለ መለ ገለ ጥራሕ። ጽቡቕ እዩ፣ ግን ምሳኻ እንታይ ኢሉ? ዝተምሃርካዮ ኸኣ እንታይ ይገብር መንፈስ ቅዱስ? የዘክረካ። ምስ ደቀስካ እንድሕር ኣዘኪርካ እቲ ጸሎት ጥቕሲ እዝንኻ ይትሕተም። እቲ ክትኾካ እዩ ዘሎ መንፈስ ቅዱስ። እንድሕር ኣብ ስብከት መጺኻ ቅጭ ተምጸልካ ስብከት እንድሕር ሰሚዕካ ሓደ ግዜ ኣይትሕራ። መንፈስ ቅዱስ የዘክረካ እዩ ዘሎ። ድፈትወካ ይገንሓካ። ትጸልኣካ ድማ ጥፍኣትካ ይምነ። ኣይነግረካን እዩ። ቁስልኻ፣ ሕማም ቅመጥካ ኣይነግረካን እዩ። ስለዚ ስድራ ቤት ኣምላኽ ምዃንኩም ኣሐጉሰኩም ዶ ሎማዓንቲ? ሓላፍነት ከኣ ኣላታ። ኣሜን ጥራሕ ማለት ጥራሕ ዘይኮነ ከኣ ጌጋ ክትሪኡ ከለኹም ሱቕ ኣይትበሉ። ዝተበረዘ ወንጌል ኣብ ሃገርና ክዝረብ ከሎ ሱቕ ኣይትበሉ። ዘለ ሕሱስ ኣቢሉ ሰብ ክዛረብ እንከሎ ኣይትሓዙለይ። ኣነ ካብ ተዋህዶ መጽየ፣ ሰበይተይ ካብ ካቶሊክ መጽያ፣ ደቅና ተዋህዶ፣ ካቶሊክ፣ ጴንጤ ኩሉ ተሓዊሱ። ሎሚ ግን ጽሩይ ወንጌል እዩ ዘለና። ስለዚ ንካቶሊክ፣ ንተዋህዶ ሃይማኖት ኣይኮንኩን ትሰብኽ ዘሎ፣ ብጌጋ ኣይትረዱኒ። ንየሱስ ከይተፈለጠካ ግን ሸተት ምስ በለካ ከቢድካ ግን፣ መላሲት የብላን። ንየሱስ ክርስቶስ ሽርፍ ግሩፍ ኣቢሉ ዝሰብኽ ስብከት ሎሚ ተይተቃዊምካዮ ጽባሕ ንጎ መላሲ ይብሉ። ንየሱስ ክርስቶስ ኩላትና እኮ ሓደ ኢና ዝብል እምነት ሸተት ክብል እንድሕር ሓዲግካዮ ጽባሕ ንጎ መላሲ ይብሉ። ልዕሊ ማንም ነገር ድማ ብየሱስ ክርስቶስ ገይሩ ዝተገበረልና ምድሓን ነዚኣ ዘቋናጽብ እምነት ኣሕዋተይ ፍቕሪ ከይመስለኩም ምስ ከምኡ ተሓናፊጽካ ምኻድ። ሎሚ ሎሚ የሰክፈኒ ኣነ ሕብረት ብዙሓት ኣብያተ ክርስቲያናት ገለ ክእከቡ ገለ ክርኢ እንከለኹ ኣይተሓዝለይ ብዛዕባ ናይ ሕብረት ኣይኮንኩን ዝጸሊ ዘለኹ። እቲ ዝሰምዕዎ ቃልሲ ብእምነት ስለ ዘይሓበረ እንታይ ኢሉ ቃል ኣምላኽ? ኣይጠቐሞምን። ኣብ እምነት እንድሕር ዘይሓቢርካ ብኻልእ ክትሓብር ኣይትኽእልን ኢኻ። ኣብ እምነት እንድሕር ዘይሓቢርካ እምነትካ ኣብ የሱስ ክርስቶስ እያ፣ ምኽንያቱ ንሱ ጥራሕ እዩ ርእሰ መኣዝን። እቲ ርእሰ መኣዝን እንድሕር ርድኢትካ ንጹር ዘይኮይኑ መለስ ይብልካ። ኣሕዋተይ፣ ወንጌል እናተበረዘ፣ እናተበረዘ ምኻዱ፣ ኣፍርሓና እዩ። ስለዚ ከም ቤተ ክርስቲያን ናይ መራሕቲ ጥራሕ ዘይኮነስ ነፍሲ ወከፍ ኣባል ጽቡቕ ነጸብራቕ ናይ የሱስ ክርስቶስ ክኸውን፣ ናይቲ እምነቱ ጽቡቕ ገይሩ ንኹሉ ዓለም ዘርኢ፣ መዘባረቒ ዘይብሉ፣ ምጽእ ኢሉሲ ስምዕ ብዛዕባ የሱስ ውሽጡ ቃል ዝኣትዎ ዓይነት ሕብረት ክንከውን፣ ዓለማዊ መጺስ ርእይ ኣቢሉሲ ዝደባረቕ ነገር ዘይብሉ እንትኸውን ንሓስብ ይግባኣና። ትምህርቲ ስለ ዝኾነ ሕቶ ክገድፈልኩም እየ፣ ሕጂ ኮንኩም ትምልሱና። ሎማዓንቲ ቁሩብ ኣብ ቴክኖሎጂ ግዜ ዘጥፋእና፣ ቁሩብ ግዜ ወስና ንኾን ኢና መስለኒ። ኣብዛ ንወዲእና ግን ሕቶ ክገድፈልኩም እየ። እዘን ሕቶ ግን ሕጂ ኮንኩም ትምልሱለይ፣ ገዛ ምስ ከድኩም ሓሲብኩም ክንጅምር ከለና ጽባሕ ሰንበት ሰዓት 10 ማለት እዩ። እዚአን ፈቓደኛ ዝኾነ ሓው ክምስክረልና እዩ ማለት እዩ። ሓደ ኣማንሲ እምነቱ ህያው ከም ዘላ ብኸመይ ትፈልጦ? እዚ ዓንተይ ዝተምሃርናዮ ትዘርዝሩለይ። ከምዚ፣ ከምዚ፣ ከምዚ ተኾይኑ ኮንኩም ትብል ዘለኹም። እንታይ ትብል ዘለኹም መስለኩም? ከምኡ ክትኣምን ትኽእል ኢኻ ኣብ ልብኻ፣ ኣብ ኣካይዳኻ ግና ብኸመይ ይረኣይ? ብኸመይ ኢኻ ትፈልጦ ሰብሲ ኣብዘን ትምህርቲ ሃዋርያትን ነቢያትን ዘሎ ሰብ ኣብ ኣካይድኡ ብኸመይ ይፍለጥ? ካልኣይቲ ሕቶ ኸኣ ሓደ ኣማኒ ኣብ ቅኑዕ መሰረት ተሰሪቱ ከም ዘሎ ብኸመይ ትፈልጦ? እዘን ሕቶ እዚአን ሕሰብ እሞ፣ ምስ ዘሎ ሰንበት ንጅምር ከለና ትምህርትና።